ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ሰማይ ምድረ ትንሣኤ ሙታን በረከተ ጸጋሁ ያሁሉም ስለ ኩልነ ህዝበ ክርስቲያን ስለ ነፍሳት አክብርቲከ ሃይማኖቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘነሣ ሙታን አመሳልስት ዕለት ዐርገ በስብሐት ውስተ ሰማያት ዳግመ ይመጽእ በስብሐት ይኰነ ሕያዋነ ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ስብሐት ሁሉን ዝፈጠርካ ዘይትረአ አምላክ ሁለንተናና ነምልኸካ ኣለና ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅርምጣር ዓለም ካብ ኣብ እንተወለድካ ነመስገነካ ኣለና ቅዱሳኑ ዝዓረፍ ናይ ባህጠዋል ኢኻ ንስኻ ብዘይቋር ምስጋና እምበኣር ሰራዊት መላእክትን ትምስገን ኢኻ ብዘይትፈጠርካ ህባል ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ብሆነ ነገርካና መመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ እናወረድካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ጥረ መዝገብ ጥበብ ረዳእ መንፈስ ቅዱስ ማብዘብቲ መምህር ቅዱሳንን መሰረት ዓለም ዝኾንካ ጸሎን ጻሕን ተቐበል ወልድ ዋህድ ናብኻ ነመስግን ኣለና ቀዳማይ ወኽርና ኣብቃነ ዝምልጽዋዓካ ኣነ ንኹሉ ዘውናትካ ጸጋ ዝሃብካና ንስኻ ሆኑ ብትብሉ ንስኻ ቦጻጽን ቅድሚ ቅንየ ዘየባላሸው ሃብቲ ዘለዎ
ነቶም ፍጹም ልቢ ዝኣምንኻትን መላእክቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ዓላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ታሪክ ኣብ ፍቓድ ረቢ ኣብርኻልና ካብ ማዕበል ጸልማት ናብ ብርሃን ኣውፅኻልና ካብ መታዲን ከይውተብካና ካብ ባርነት ሓር ኣውፅኻልና መስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያት እውን ኣዘዝካና ኦ ኣምላኽ ባዕልኻ ዘቕረብካና ስለዚ ጎይታን ኣበረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዕ ከነመስግንን ብርሃን ሃበና ህዝቡ ንዓኻ ይውድሱ ኣለዉ ኢየሱስ ወዲ እግዚአብሔር ምስና ይዘላለ መንግስት ቃል ምስጋና እዚ ንሳልሳ ጊዜ ካብና ንቅርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣለኹ ኩነንስርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስት ዘምፅኦም ዋሕዋሓት ማሕበላት ካባና ዘዳኻ ካብ ጥፍኣት ወደ ቢዎ ዝኾንካ ናንስኻኻ ናብቲ ናይ ዘላለም ተስፋ መድሓን ዘለዎ ፀግሜ ግቤ ዝኾንካ ናንስኻኻ ነቶም ባሕሪ ጭንቁ ተርሕ ነቶም ምድረ በዳ ዘለኹ ኣብ ፀጋኻ ትሕው ነቶም ኣብ ጽልማ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታኻና ንመሳኪን ዘኺን ዝናዞም ነቶም ጻምኡ ድማ ብምስቀል ዝፍጆም ነቶም ተወከልና ኩሉ መዓት ካባና ዝመልስ እንተርቕ ንስኻ ኢኻ ኦ ጎይታ ነቢያትን ሐዋርያትን ብውን ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንትኻ ንዕርፍ በኣኻ ኣሚን ናብ ፍቓድካ ነገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽን ንዓበይትን መማሓደርን ንህዝቡ ንጓሳን መጓስዕን ብመረት ክሓሉ ኦ ጎይታና ንኣምላኽና ብርክማክስናትካ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ لمن كل ساعة نولد ولدن زي ودان زي العالم عالم يا لك العالم عالم مثل كلك مثل منفسك نسبح لأملاك إلنا لبك سمايات
كل نفسهم زحلو كابتن تجمر نبر برهان عالم زفتريو نابي وزن مرة زي حلف عجوز كما عنك أبسال ما درس أخانا زي كبران عصر كخانا نتم باغانا من كما سد فتحة بنتكلل كنا كل ساعة كبارت زي مساعدهم زي نبر نتا بمرام بمرعد تلمنا نفس زي سنن حساب كل زفل نحن حازمر مركي لما نايو زلينا فريطه عليبنا بزي مترد آركن وخلنا سمعنا زي مرمى برهان بسراو سماتيو نايتهم حجرهم زنا بليك أنا ملاك مسكانا مالي سماعي وقويتان لبنا كالنا سمعنا أخانا مسكن أخانا ودسنا أخانا بارنا لنا بعد ما كنت أنا بمنا زي قالت قالها بنا وقويتان نورت كان مسكنا كالنا تشيا نعباسات كان نسبرات مركوس نعورات برهان نحنكاسات اجري لم تامات منسي بحمام تتحزم حويني تمامات وزحون كايوم مزلفون سلمات كاسعي برهان تفتري زي عرب صحي زي اف مبراتي قدس عبد القدسان زبرت صحيو بمد فتاون كل سلمات عالم زفتري سبن مدحان توليد كان كل تقلت كان نفس ملس كان سغاغا نقول دما ببزلي قدم كحاله خان ملعس فتركا ابو كل جز عالم نمدرس فتر كان سغاغا كابتن تطوب من عمران كاب ابنا بزعلم تلاخ زلاوي زي برسن زي مرمرني زي منفسي نزل بسر كان نسغا مسكوني قاسم كون مسنكري اوغويتا من تزن احنا بارد كان ودي سكال لنا تشيا زينا وخانا قرب لنا زي الوطنات كامنة تابكانا بوخا ما سرت ما كنس أرقبر كانا كابسا مرحة تقولنتم أخاز أمن كنا زعب كان سغاها نقول لحالي سلام انفسك نرقص أب كانا زي في التحكم فتر مام سأبها فأرقبر كالنا أما أخذناهم كاد محرك كانا أقويتانا تمزل من خاصم أيام أقويتا إزام إن من ركوانا نكسس أب كذي خصص أب العلي صلاينا دعوتي حلونا كامت ثلاث طلاق نحلو زي قارد صلاة حبرنا أو زي العنوك سمع نمبلتات أنا زخرمات كات رب البحاتي أن تخص ورد كان صنع عشالة بمطفات ملسابية ما سرتن زلو أدحن وبيتانا أملاخنا برحمان كسنات كايما نخلنا تساقعو خنانا اسم لك اكزيو أملاكنا منقس بورو أبير يحلو مثلك كلك مثلنا نفس كنت الأملاك نفسنا نزغن كان زيت الوطنا خانا مسرت واتن عكب البابنا علمنا نزبر خلنا سلمات حلنا أرحي كابنات كايم روز خلل كنا نسواغا نتنتفات وفينا تسمس خلال دهار هنقايو بزيت أفك عد بزيت أفك حدث كاد بتزام بزيت أفك حدث كاد بتزاز كاد ما ستتات أفنت تفر لخايو بموت ودخان تبجى خايو وقيتام انت زنونا بارد كان مسكنك كالونا كالونا لك أنا ملاكتي بزي قارب زكانا ماليت كل ساعة مسكون خايخا قويتا زعقاسي
بأكدت مالتهم كل ساعة مسكون خانة كور مسكنا يقدم ساعات نبرنات كعلنات كمخرنات كتوبن نات كام صحن زلاك عالم كي تفتر مساغلو زغنا قوت فارس من الحمس قال تقلت قال كوارطات يا حراز وطانا ودخان فقور كان قيتانا يسكر سوسي سلازو قيتانا حبارات كان ود سكال لنا نويد كم مع مقلبنا نصار ساقزي وداس ينقرب الكالنا نفس تحطها زري نيشنو من فايشل زي بلنا تم تسود زقبل مزرادو من تم رغرغ حتى يطو حيت مساقي مدحني نطمي يازحل نقفع زبق لهم عنكم من انصار كان زمسكر لهم نصحن ما دريهم بصدق نزصوع وسمعي ببلت كلام تمازالي نتا امرام غانا امنتن غو منفسنا بصقان حيلن كون تغلبت كريستيان كون مراهب وبيتا كيرنا كل سعنا اخرنا ودسنا بوامسال منقس قابل باتنا نمسلالنا بأخام فرود خان قيتنا يسم بمسكان عن صنعة زلكان زل عالم عالم بأنتي آك وبأ تفقر والدك يسوس زبطو لك سبحات وإهز العالم جلو ملا جلو لوى جلو يا لمنفس أمين يبلو ملائكة السماء بشدانك قالوا سلسبا قالوا بأماني أرسموا بماريام ولادي إلا مننا محر أملاك محرنا يقربها لأملاك ربللنا ساعات ليت تبارك لنا قدس እግዚአብሔር أملاكنا ساعات زمعتي أرما بارك لنا صومنا صلاتنا سبعنا عطانا مسواتنا كل دما تقبلنا تقبلك دما معز ورد محرز ورد فوس مرد زمص قبرلنا نفسات عبرتك وعماتك تكلا هيمانوت قبر ميكائيل ولدت مريم نفس كلهم سماعات إيرترانا نفس عرفتها بلنا أب حزن زلو دما صانا نعلنا كم تنهواري الزمهر كيوم أب سمايات تنبر ربنا ندبلنا نسوعك لنا سمايات نبرابنا سكايكس نسخاتا فالكارم تاسمايكم بالمالي بيهون نهيت نجرانا لما بنا نحن نزوجنا كلهم نجانو فلنا نحوسنا نتقلنا كابقفو عدنا مرافدنا يدتونا منقستن هايلن كبرن زلالم نتقايم أمين أوكسيتي مريم ناي قدس كبير سلام لك له دهرنا غير نجيله سجاهون نجيله أديا جيتوا أقويتا سراوي سلام لك له نسريها ونسرلكي رسولكم وملت ترجع جاهر مساري وفسدي دسبلكي حتياتنا أكثر لنا نفت ولخي يسوس كريستوس منتانا محرت لمن لنا آمين لا تولد
ተግባረ እደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌየ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌየ እግዚኦ ኩነኔ ከሃቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይኩነን እምባሕር እስከ ባሕር ወማድራግ ወማፍላግ እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ
ይውኬንን እምባሕር እስከ ባሕር ወይምአፍላግ እስከ አጽናፈ ዓለም ገነ ዘሥጋ እስመ ለዓለም ምሕረቱ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ገነዩ ለአምላከ ሰማይ ከም በሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጽም ፍልጠት ኣብፅሕና እዩ። ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቢ ከዓ
بحيل ملاك تحاصر لمن لنا نزغل قبر بركة سلطان له እግዚአብሔር አምላክና እዩ ዘለ ኩሉ ግብረ በረከት ስልጣን ባቱ እግዚአብሔር አምላክነ ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ናይለነ እንጀራና ለማህበነ በደለነ ዘኀደግናሎ በደልና ከኩሉ አድኅነነ በእንተ ፈተነ መንግሥትን ኃይልን ክብርን ለዘላለሙ አሜን። ናይ ቅዱስ ገብርኤል بسقاه النجيل أتى እግዚአብሔር ሰላም ሰላም ለካለሁ ሰይጣን ይስተግረህ ረብቶን ኦ ለዘኛ ያለይሳይ ኦ ስሲ እስቲ ኃጢአታችን ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ተዘፍ ኦን ሁለት ሕዝ ጎይታን ወሐተይቲ ስለ ዝሓለኸና ንስኻ ኢኻሞ ምሉማዓት ድማ ብኩሉ ሰላም ምድሓንን كمن نوعد ورنا أن كل تحزروا مرحم العكاس دلنا كم يبرد فرقة ربنا كم زمرت كارم أبسانا دمس كوانا نحرك خبز أجهز إن في النهاية كبر من تأتي قبل الناس سمي أبيشم كارك ربنا نهاية حدا جنا أبكر مخانا نمكر من كرسوس ودخان مكوس كن ركبابنا مسؤولين منفذ قدسين بس كأنا سنعتم بأزل لك كلام كل ساعة نزل على ما علم ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ የዋሃቶ ለዳዊት ወለኩሉ የዋሃቶ ወቦቱ ይፈሪ ቅድሳት እስማረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛትይት ብዕራፍ የለዓለም ምዕራፍ የለዓለም ዝየ አድር እስመ ኀረይክዋ ስብሐት
እስማርያ እግዚአብሔር ለጽዮን ወአብድራ ከመ ትኩኖ ማሂደሮ ዛቲ ምዕራፍ የለዓለም ዘየአሐድር እስመ ኀረይክዋ ስምካ ዘይመውት ሕያው ዘይድቅስ ስጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስውር ኣምላኽ ኢኻ ንስምካ ከመስግኖም ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻይን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣንተ ኣሃዚ ዓለም እግዚአብሔር አምላክነ በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ዝበደሉና በደሎን ከም ዝሓደግናሉ በደልና ምሳና ሓደገልና ካብ ኩሉ ባድና ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን። ኦ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕሊናኺ ድንግል ኢኺ ስጋኹ ድንግል ኣዴ እግዚአብሔር ተባረኪ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ኢኺ ንኸርሶም ሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሓደና መፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ኻባኻ ስርየትን ህይወትን ክልሙን ጻምዮም ዝመፁ ሰቡቱናን ስባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ ወጎይትና ኣምላኽናን ትርእን በራይ ትረአን ኢኻ መሓሪ ጠምተና ተመለሰና ከዓ ኣብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንስ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም አሜን። ዛቲ እቲ ማርያም ማኅደረ መለኮት እንተ ተሰምየት ሰነተ ክርስቲያን በከመ ይቤ ዳዊት በመዝሙር አንሳይኮ አይንትየ መንገለ አድባር አድባረ ድኃን ተሰምየት ዛቲ ይእቲ ቅድስት ድንግል ተአቢእም ኩሉ ፍጥረት እያዋያ እሳተ መለኮት ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌው ቁርአን ቤተ ክርስቲያን እግዚአብሔር ይባርኩም ወአርባዕተ አልባቢክም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽመ ውዳሴያ ጸሎታ በረከታ እምረተ ፍቅር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመ ህዝበ መዘለ ድማ ህዝብ በእዝነ ልቡና ስሙ አይዛኒክሙ
وأنبر بلبكم أبيا وكرا وداس على إجزتنا مريم زورايت مريم يلمر لمكس السماوات إجزتنا مريم نقم معلم بلنا أملاك بنتك دي مريم تكبر كل عالم بنتك دي مريم تفطر آدم وهوان هوتي بلا آدم استيوم مريم كما توس إجزتنا يوم كرسب إسيتو ميكرتا زي صورو لإبكت مريم سبب تصبح كله آي زي كسميتو آي بزكراك مريتو على وآي لنا زيك لاليتو أبصوتو آي تنسان ننقرك ما تنتكلنك مريم تنقرت ما آدم اسك أبرام وما أبرام اسك مسيح ومسك داود ولد سبب زام ثالث سرات وصول الدتا لأجزتنا مريم بيت داون نقص من قال أبوها ومت أران كان من قال ما اسمع أبوها يجم واسم ولادي تانا لمنو توبوت رنقل لام لو سب لو ناكتي تقولون قال لنا اسمع أبو صوتو تورود مدربو زك رامي ونو كما كتمرام زكون مراف أو منو كما كتمرام زكون ما هيدر ولد ومنو كما كتمرام زكون بيت لمن فس كريشيت كالون نبي لسر ملات يات البوز صور ساته والبوز يقرأ يات الزين بلك مريم بايتك مريم تنس ملاك إجزتنا مريم تأبم كلنا عنسلنا عليك مريم لا أملاك وكل من كالك مريم ملك أملاك إجزتنا مريم قصوت الأمر مريم كنت الألمان قد ساعة إجزتنا مريم ولدت على مدن النايك مريم نقص مريم سبقت وعورت إنه قدس ولسانا كل فترة أكر وولي بتكسان زبيدي أكملات أنا وهو تتقاي جزيت عكس النامي ملك تتعمن وابك لبكم زي تنافق مريم إيران تكون كل مسألة سجود ويقول كل ملائكة السماء سجل لك ورسيتشوك زيت يا مريم بكم ورسيتش أنا سور ورسيت فسيكزان كدسن قدسكم نتشي إزيابير قولو سامنتشي تفسيو تمرام لو سامنتشي لا وير زوا أمان زاس سلبك جورو سور كوس راديو مت كتو تفسيك تمرام أنت بيتش توت كما يسرهم أنت كدفع أو سدين تفسي أوجزيت يا دينجل مريم مدر قدسن تفسيك زيابير انزيت يعني بدل ما نابرو واو ستيش تفسيك تمرام زاسرام نتشي زيابير كارز أربع كردسانوي تفسي أوجزيت يا مريم قد سمر بتشي إذا أبيهت ولد منك على زن سجلتهم سأو منفس كل تفسيك تمرام أنت لزواهر أنا تفسيك تمرام زول كلا أمانيات زاك أبا ما يتملأ إن بلم سرام دلتو سلام لشيك تمرام تولج عملاك انزيت نسات مسرة ما يتعنيك سلام لشيك تمرام تولج نقصه انزيت راو انزيت ولد أنك ما يتنقلناك وسمك وامته بلدة مرعين كل سلام لشيك تمرام سمركوش ما كسك جابير مثلك تسألي وسألنا مرة تأكرو لشي يسوس كرسوس كما يسر لنا تاوينه تأمرها لأجزتنا قدس نقبلك ليه مريم ولا يتأملاك صلوتها وبركتها ومرة فكر والدا يهلو مثل كلنا زبا كريستيان سماعيان وأنبابيان لألم ألم أمين وهلا هدون قصب بهير قسطنطينية وبإسيتو فرايتك جابير وبإسيتو فرايتك جابير يتوكل يوم تسألكان أمنتو ويقبروا سمرتو للولو ويحزنوا بأنت زعلبهم ولود ويسألوا ويتمهدوا لها بأجزتنا مريم وهابا هاجر قدست وركب ولد وسمعي وسمو عبد المسيح وتفسع بنتياه أبي فسها وسوى لك هاتيرته ولتنقص روميا وعيتولته وقبرك كاب بكرم بيت كريستيان زاجزتنا مريم وآدهانته دنجل مكبكاب مدرها لافي ووسع وهرب ليلة هاجر أرمانيا ومهوارا سمتنا نعمتيت وباتي بيت كريستيان دسرعة أبايتك وبعفاني ما هيدرنا لهان وصنو تكما وبيت كريستيان هي بس ما لأجزتنا مريم وعبد المسيح نبرا مثلهم باب بيت كريستيان يتصوم ويتقني لأجزابير ولأجزتنا مريم ووضي يسوي اسمع لأجزتنا وبآتي إلات بمسيت أسر آياتو أجزتنا مريم لأهدو هير قسيس وتبيلو هور حابا ما هيدرنا لهان حابا ينبر باتيتو بلدي أنك أسويت كريستيان وأو صوزية يكون ما يدرو وسطه ونقرت تأمرته وتأمرت بيته وتبيله هور أم صو وإيت دقو ينبر مثل نديان وسويها نكا من وامو هره بكما نقرته زيتنا مريم وركبو انزي تسلق ويمو ويبلو وبيسيك جابير تسواتك زيتنا وسويتا ووتني بلو منو نقرتك چياية تايمر ويبلو زيتنا مريم نقرتن كله قبرك ونقرو كله بكما نقرته اوتني نقرو كله زفنه وزكما وطع بيتمرأه وزكما هذا كم لأبه ولأمه وزكما أفكار نديت بنت كرسوس وأبو أو سوساتي مرتولان صرو أهوية زنت فكرة وزنت تأمر وزجابرت اجزئتنا مريم بلا إلى عبد المسيح زهار هيته وزكا أتوقع منفس قدوس مريم إيدي حمر حداث قد أزمان وإيت تهوس
ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩነ ህዝበ ክርስቲያን ሰማዕያን ወአንበ ቢያን ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ለኩልነ ሃሌሉያ ማርያም አድኅነነ በታምርኪ ወኃይለ ውርድእትነ እምርሳ ማርያም ተስፋ ለቅዱሳን ጸሎት ወጣን ወይዜንጹ ቁርባን ዘወትነኒ ሰማዕያን ወላዲተ አምላክ ማርያም በይነሳ አቅረብኩ ለኪ በትሕትሙ ለነዳይ ብእሲ ወለዘለፈዎ ምናብየሰ ከበትር ኢሳያስ መልኮ መላእክት ዛዳ መልኮ ጻድቃን ዘገዳም መልኮ ርደቱ ለዝናም ለታምርጅዮ ወበታምርጅ ተፈሳ ኩሉ ዓለም በመልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማልድ ክሎም ኣማልድልና ከምቶም ዝለመን ክሎም ንዓና ድማ ለምንልና ጾምና ጸሎትና ሱባኤና ተቐበለልና ነብሳት ኣግብርቲ ከዋይማቲከ ተክለ ሃይማኖት ገብረ ሚካኤል ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ነፃና ንዓልና ንበል አቡነ ዘበሰማያት ሰማያት ነበር አቦና ስምካ ይቀድስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ናዕለት እንጀራና ሎሚ ሀበና ናን ዝበደሉና በደሎም ከም ዝሓደግናሎም በደልና ርእሳና ሕደገልና ካብ ኩሉ ክፉእ ድሕነና እምበርና ፈተና ይቅረግበና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዚአብሔር ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ብስጋኹ ድንግል ኣደ እግዚአብሔር ጌታ ሰራዊት ሰላም ለካ ኣለኹ ብርኽ ርእስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ሓጥኡና ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። አንስ ኃይልከ ወናድኅነነ ሚካኤል ርዳነ በጸሎትከ ተማህፀነ አረጅጎ ይሟነ ወይምስጠነ እምነ ገነቱ ዘሄዶ ለአዳም አቡነ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በእደ መልአኩ ቅዱስ ሚካኤል በረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ተአምሪሁ ለመልአክ ክቡር ሊቀ መላእክት ስዑል በነድ ስብሐቲሁ ፈድፋድ ባሕረ ቅዳሴሁ ዘይደምጽ ከመ ነጐድጓድ ዘይቀውም ወትረ ቅድመ ሰረገላ ልዑል መርዕድ ወይስእል ምህረተ ለኩሉ ትውልድ
በብረኪሁ እንዘይሰግድ ይኩነና ኃይለ ጸሎቱ ባላሄ እምብድብድ ወእምገጽነ ዘይወርድ ወስብሐቲሁ ብኡድ ወኡጻፌሁ መብረቅ ወጻዕድ ኢድ ጉድበ ስእለቱ ይግዝሞሙ ለሰራዊተ ቤልሆ ጽልሙታን ወእኩያን አጉናድ ወያሃውፀነ ለኩልነ ደቂቀ ዛቲ አጸድ ከመ ኢንዝሃፈር በግርምት አውድ ይባርከነ በሰፊሃ እድ እምይእዜ ወእስከ ለዓለም በኩሉ መዋዕል ወበኩሉ ትውልድ ይባልሐነ እምሲኦል ሞጎድ ለዓለም ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ በውስተ አሐቲ ሀገር ዘይደዊ ደዌ እጹብ ወዘኦራ ክልኤ አዕይንቲሁ እንዘሃሎ ከመዝ በጽሐ ዕድሜ ለተባሉ ለመልአክ ክቡር ሚካኤል ሊቀ መላእክት ዘውእቱ አማእስሩ ወሰኑዩ ለወርኃ ኅዳር ወይቤሎሙ ለደቂቁ ወለኩሎሙ ሰብአ ቤቱ ኑ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ከመ ቀርበ ወአልጸቀ ለተባሉ አቢይ ከመ ንትረአይ ምስለ ኩሎሙ ቅዱሳን ውስተ ሰማያዊት ኢየሩሳሌም በፍስሐ ወበሐሴት ከመ ንትዋነይ ወእምአደ መርዓ ከመ ንሴሰይ እምጽዋዕ ሕይወት ወንስተይ ወከመ ንርአይ በዘመን ጉንዱይ ለዓለመ ዓለም አሜን። ወእግዚአ ተንሥኡ ወወሰድዎ ለውእቱ ብእሲ ዘኦራ አዕይንቲሁ እንዘ ይመርህዎ ሀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት አመ በዓሉ ወቤተ በይእቲ ዕለት እንዘ ይጼልይ በቅድመ ስእሉ ለቅዱስ ሚካኤል ወሶበ ይትነበብ ወንጌለ ጸጋሁ ለእግዚእነ ኢየሱስ ክርስቶስ ተንሥአ ወቆመ ወሰፍሐ እዴሁ ወጸለየ ቅድመ እግዚአብሔር በብካይ አቢይ ወገአር ጥቡእ ወአንብዕ ጽፉቅ ወበሰቆቃው ብዙኅ እንዘ ይብል ከመዝ ኦ እግዚእየ እስመ አንተ ውእቱ ዘትስእል ወትተነብል ምህረተ ቅድመ እግዚአብሔር በኩሉ ጊዜ በእንተ ዘመደ እጓለ እመሕያው ወይእዜኒ እስእል ወአስተበቁዕ ከመ ሀቤከ ከመ ትጼልይ ሀቤ አበ እግዚአብሔር አምላክከ ከመ ይጸግወኒ ብርሃነ ለአዕይንትየ ወአሕይው እስመ ካህሌ ኩሉ ውእቱ ወቀዲሙኒ እንዘ ያንሶሱ ውስተ ምድር በለቢሰ ሥጋ ሰብእ ገብረ ተአምረ ወመንክረ ወፈወሰ ብዙኃነ ድውያነ ወአንሣ ሙታነ ወከሰተ አዕይንተ ዕውራን ወጸገወ ብርሃነ ለዘእውሩ ተወልደ እምከርሰ እሙ ወይእዜኒ ለእመ ፈቀድከ አንተ ወሰአልኮ ለእግዚአብሔር አምላክከ አእምር ከመ ሀዩ ወቱ እምዝንቱ ደዌ ወእሬ ብርሃነ በአዕይንትየ ወለእመ ሆርኩ ወጻእኩ ለከ ከመ እግብር ተስካረከ ወአማእስሩ ወሶንዩ ለለኩሉ አውራሃ ወእትለአከ ቤተ ክርስቲያንከ ወይትቀነይ በኩሉ መዋዕለ ሕይወትየ እስከ አመ ፍልሰትየ እምዝንቱ ዓለም ወዘንተ እምድኅረ ይቤ ወእመጽኦ ድቃት ሆኖመ በይእቲ ዕለት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ዘቆመ ወጸለየ ባቲ ወከዊኖ ጊዜ መንፈቀ ሌሊት መጽኦ ሀቤሁ ቅዱስ ሚካኤል ተአጺፎ ብርሃነ ዘያንበለብል ወአብርሃ ኩለንተሃ ለቤተ ክርስቲያን ወቆመ መልዕልተ ርእሱ አሰራዩ ለውእቱ ብእሲ ወአንቅሖም ንዋሙ ወይቤሎ ቅዱስ ሚካኤል ሊቀ መላእክት ናሁ ፈወሰከ እግዚአብሔር ወሀበከ ብርሃነ ለአዕይንቲከ ወባህቱ ኢትርሳ ብፅዓትከ ዘበጻእከ ወዘንተ ቢሎ ሰፍሐ እዴሁ ዲበ አዕይንቲሁ ወወድቀ ሶቤሃ ዘአምሳሉ ከመ ቅርፍት ዕፅ ወከዊኖ ጊዜ ቀትር ተከስታ አዕይንቲሁ ወርእያ ብርሃነ ከመ ቀዳሚ ወተፈስሐ አብየ ፍስሐ ወአይኮቶ ለእግዚአብሔር ወሕዝብኒ ጉቡአን ውስተ ቤተ ክርስቲያን ሶበ ርእዩ ዘንተ ተአምረ ወመንክረ ሰብሕዎ ለእግዚአብሔር
ወለቅዱስ ሚካኤል ሊቀ መላእክት እንዘይገኒው በኃይለ ጸሎቱ ወይባርኩ ለስመ እግዚአብሔር ስቡሕ ዘለዓለም ውእቱሰ ብእሲ ዝሃይወ ነበረ እንዘይትላክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስከ አመ አዕረፈ ወበአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ሊቀ መላእክት ወለነኒ ለኩልነ ህዝበ ክርስቲያን ይቀበነ እምተቃርኖቱ ለሰይጣን ወፈድፋደሰ ለፍቁሩ ይቀቦ ወያድህኖ ወትረ ለዓለመ ዓለም አሜን። አመት ቀስተ ኪዳን ከጽኑ ዘይባል እነከ ራመቆሞ አንተ ንትጓነ ሰማራ ቅዱስ ሚካኤል ሙሰ ስብሐት ከመንዜራ ሰደኒ ዋክናፊከ ውስተ ዶማዊ ደብተራ ሀባሃለው ኤልያስ ወዝራ ሰአለነ ሚካኤል ቅድመ መንበሩ ለልዑል አስማይ ጃርክ ወማት እግዚአብሔር ዚያቁሩ ሀት የሰሰክ ነበር ጀምራ ከርን ሀባሉ ባባ ጸሎት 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 ቆር ፋሊ ጉራን ለሌኩን ሳጥርዳን እግዚአብሔር ያቁም ለህልበ ከረሳን ፈሪያስ ሙሰና አምልኮት ወጸጋ ረዲዮት አሜን። እግዚአብሔር ያቁር ማቶ ይፈኑ ሰለምረ ተለምድር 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 ነግሮክ ማይ ወክመት አይምሮ ጸጋ ለመንፈስ ቅዱስ ወትረ ያሉ ምስለም ስለኩልኩም ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መልአክ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት
ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ምልአብ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩል ህዝብከ
ስብሃት ወክብር ለስሉስ ቅዱስ ይደሉ ደሎ መልአክ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሃት ወክብር ለስሉስ ቅዱስ ይደሉ ደሎ መልአክ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅድሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅድሳተ ስብሐቲከ ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ መልአክ ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአትየ ወኃጢአተ ኩሉ ሕዝብከ
ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ የዜኒ ወዘልፈኒ ወለዓለም ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል
ጥቅመ ኃጢአትየ ወኃጢአተ ኩሉ ህዝብከ ኢየሱስ ክርስቶስ ቶመስም ለዘይጼውኦ ኢየሱስ ክርስቶስ እስተ መድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይጾሞ ከመ ይባርኩነ ይፈኑ አራዎ ለሰባይነ ይጽቦ ልታውነ ሲዮ ኢየሱስ ክርስቶስ ዘአጽብዕቲሁ ምስሌሁ መስቀለ ሞቱ ቆውሜሁ አዘግተ ወይነ ጎበው ያባነ አቤት ጋቡ ለምሳ ጽዋን አራቡ ለጥፋ ስጋ ከንስ የሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግዘ ቀራንዮ ለላይከ ንትመነይ ከመ ንራዮ ውስተ ሲያስ ሱራፊል ለስእለተ ነደዮ በሕማሞ ሞትከ አምላካዊ ለቁስልናትዮ ለጥፋ ስጋ ከንሰግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይለ ዛጾቦ አይሁዳዊ ካዲ አሚነ ሥላሴ ዛልቦ ኢተወልደ ማርያም ዘገደገምቦ አጉረላናብን ለይሁድ ከመከይቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ንጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። እቲ ቅቡእ እግዚአብሔር ከይራዮ ሞት ከም ዘይረ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤት መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብርሉ ምስ አተውዎ ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገኖሞ። ኦ ጎይታይ ነቲ ንምብራህ ኣሕዛብን ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። በረኸቱ ሳህሉ ወምሕረቱ ይሃሉ ምስለ ኩልነ በተመስለ ኮነኖ ምስለ ደሞገቦ አይጋር አማሄፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ ያሰማዕት ወምድር ይድዋሱ በእንቲአየ ተቆርበት ወተሰይጦትከ ከመ ገዳልብሩ ሃሌሉያ በሳይለ ምሕረትከ ኢየሱስ
ቅዱስ ስብሐት ለከ ኢየሱስ ርጓን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ለዓለመ ዓለም ንጉሥ ስብሐት ለከ ኢየሱስ መልአክ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻሞ ቅዱሰና ንጹሕ ኢኻሞ ንጽሕና ከምቶም ተዓረካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ብዓይኒ ምሕረትካ ጠምተና ጾምና ጸሎትና ሱባኤና ድማ ተቀበለልና ብሰላም አጀሚርካ ብሰላም አፈጽመና ነፍሳት አግብርት ቋይማቲከ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ጸናንዓልና ንበል አቡነ ዘበሰማያት ሰማያት ነበር አቡና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ንዕለት እንጀራና ሎሚ ሀበና ንሕና ዝበደሉና በደሎሙ ከመ በደልና መሳሳና ይግባእ አኩሉ አድኅነና እምበደለ ይትወና መንግሥትን ኃይልን ክብርን ዘላለም ለካይሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በህሊናኺ ድንግል ኢኺ ብስጋኺ ድንግል ኢኺ አደ እግዚአብሔር ኪዳሳዊ ሰላም ለካለኹ ስሜኻ በንስር ብረኽቲ ኢኺ ፍሬ ማኅፀንከ ብሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ብእሲት ደስ ይበልኪ ኃጢአትና ኃጢአትና አብሮ ወደኺ ኢየሱስ ክርስቶስ ምንታና ምሕረት ለምንልና ዘላለም ዓለም ሃሌሉያ ተሳለኒ እግዚኦ ተሳለኒ እስመ ኪያከ ተወከለት ነፍሴ ሃሌሉያ ተሳለኒ እግዚኦ ተሳለን እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ዋይማቲከ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ጸናንዓልና ንበል አቡነ ዘበሰማያት ሰማያት ነበር አቡና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይኩን ናዕለት እንጀራና ሎሚ ሀበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ አድኅነና እምበርና ፈተነ ይተትወና መንግሥትን ኃይልን ክብርን ዘላለም ናትካይሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለካለኹ ስኺኻ በንስቲ ብረኽቲ ኢኺ ፍሬ ማኅፀንኪ እውን ብሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ሓገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ወስረይላቲ ለነፍስ የስማ በስኩ ሃሌሉያ ወስረይላቲ ለነፍስ የስማ በስኩ ለከ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ
እግዚኦ ነፍሳታ ጉርዲከ ወአእማዲከ ገብረ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ንዓልና ንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ ትምጻእ ዋካ ካብ ሰማይ ከም ድማ ምድሪ ይኹን ናይለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ርእሳና ኣሕደገልና ካብ ኩሉ ክፉ ኣድሕነና እምበርና ፈተና ይተይትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ ድንግል ኢኺ ኣዴ እግዚአብሔር ቤተ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረኸርስኹን ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍሲ ያሐሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስ ያሐሰሰትከ ስብሐት ወውዳሴ ስብሐት ወውዳሴ ይረፍ ነፍሳት አግብርቲከ ወአእማዲከ
አግብርቲከ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃና ዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይሁን ዕለት እንጀራና ሎሚ ሀበና ንሕነ በደልና በደልን ከምዝሓደግናሎን በደልና ንሳና አቡነ ናምበር ፈተና ይተትወና መንግሥትን ኃይልን ክብርን ዘላለምና እንታይሙ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊና ኸይድን ይሁን አደ እግዚአብሔር ጌታ ሰራዊት ሰላም ለቃሉ ስኺኻ በንስቲ ርኹም ኦም ልተጸጋ እግዚአብሔር ምሳኺ ኦ ብእሲት ደስ ይበልኪ ኃጢአትና ሓንገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወካዕበ ናሰበ ኩሉ እግዚአብሔር አብ ልጅማን ኢየሱስ ክርስቶስ ተለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰራ ዕለተ በዘይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለነፍሳተ አግብርቲከ ወአይማቲከ መሐራ ወተሰአል ለነፍሳተ አግብርቲከ ወአይማቲከ ኦ ኩልት እግዚአብሔር አምላክና ምንስመቱ ቦታትና ነዴታትና አሕዋትና ናሓትናን ንልመነካን ማለካን ኣለና ናብ ዝለምለመ ቦታ ናብ ናይ ዘላለም ሕይወትን ንነፍሶም ዕረፍቲ ክትርብታ ንስንሳት መደብካ ይዓለትካ ስጋኦም ብሕብረት ከተተንስእ በት ዘይሕሰ ተስፋኻ ድማ መንግሥተ ሰማይ ከተውርሶም ንልመነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ መሐራ እግዚኦ ለነፍሳተ ወአይማቲከ መሐራ እግዚኦ ለነፍሳተ ወአይማቲከ ነገድ ነፍሶም ሃገር ካብ ዘይምክልኻል ብዘይ ክፍኣትን ሃቦም ስጎም ካብ እቲ ዝድልእ ግዜ ኣሕቢርካ ትንስእ ናይ ሰማያት መንግሥታ ድማ ውርሶም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እግዚኦ
መሃራ ወተስሃላ ርእሳግሪከ ቅራብ ዘዳለኸየ መጠን ዘይተሓለለን እዚ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒዓት ስብ ክትህብ ከለኻ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ለሰብኦሙ ፈኑ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ከዊነከ ክብል በክርስቶስ ዘበእቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ የዝየኒ ወዘልፈኒ ወለዓለመ ዓለመ ሰላም አብ ወወልድ ወመንፈስ ቅዱስ ወፍቅር እግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይራቅ እምኔሁ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ችሪያላይሶን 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 ክርስቶስ
ያድልከ ለመንግሥተ ሰማያት ጸጋት የተመላሆ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቆር ወድህ ጸሊና ለምንልና ለአብ ወልድን መንፈስ ቅዱስ ክብር ምስጋና ይሁን ለመንኩልሳን ዘላለም ዓለም። የዝንስካቱን ትረዘለው ብዛቱ ክሪ ብዛት ነቢያትን ጻድቃን እንደለይግና ኻይራይን የዝንስካቱን ሰምዖ ደለይግና ኻይ ሰብናታቱን ግና ዝርያ ዘሎ ሓንቱም መንሳት ዝሰምዓ ዝራጀም ኩጻዜን ዘልካና ናው ከማላቶም ቃል ቅዱሰን ጌርካን ዘመንግሥት ዘርሕም ጸሎት ቅዱሳን ብቕዓት ክበረና ሞትን ዝቀደም ንዓይረፎም ዝሓምቆ ጥፋዊ ናይ ኩናት ህይወት ናይ ኩናት ተስፋ ናይ ኩና መደንሲ ናይ ኩና መድሓኒት ንስኻ ስለ ዝኾንካ ምስጋና ክሳዕር እያ ምቕርብ ኣለና ዘለዓለም ዓለም። Yeah.
ማርቆስ ቃለ ወልደ እግዚአብሔር ስብሐት ለከ كل ጊዜ ረባል አምላኽ ይቕረ ይበለልና ሰላሙ የብዝሓልና ሰላም ከም ዝሕደረ ሰላም ይውዕልና ጸሎትና መስዋዕትና ንቀበለልና ነብሳት አገልግሎት ዋይማት ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነፍስ ኩሎም ሰማዕታት ገነት መንግሥተ ሰማይ ያሕርፈና ዝሓዘ መጽናዕ መንፈስካ ስደደልና ነተምዝሓሞም ፈውሰልና በረኸታቴና ቅድስት ድንግል ማርያም ናይ ቅዱስ መላእክት መላእክት ሚካኤልን ክፈለና እግዚአብሔር አምላኽና ኦ ጌታ نستوعله مرختبنا نعمخانا بدحنا نمنقد خان مسجد ما بعلخا ردانا أمتن هوريات مهار كيم صلاة بسمايات نبرا بنا نبلنا سواء كانوا سمايات نبرا بنا سمكاي كجس مساعد انسان فاكا سمايكم ودمان ليقولنا على تنقيرانا لمهارنا لا نزودلنا ولنوم كم سحادقنا لنا لنا كل هو عالمنا ملكتنا جربنا መንግሥት ኃይል ክብር ዘላለም አሜን። ላሄ በግልህ ስጋውን ግልህ አደጋሪ ወይ ተሰራዊ ሰላም ለከለሁም ስሜኻ ለክርስቲያኒ ተማሰሙ ረኺ ኦን የተዘጋ ያየሳሪ ኦን ስዲድ ለእስሪ ሐዲያና ሀገና ነፈረት ወለኽ ኢየሱስና ዘተመና አሜን። ወንጌለ መንግሥትን ጽድቅን ተበስቶ ፈኔ ወፍየ ካለኹ አውሎጂዎች ርእስኦ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግሥቱን ዘለዓለመ ዓለም ክብርን ምስጋና ንዑ ይኹን። ወንጌል ማርቆስ ምዕራፍ 11 ካብ ቁፅሪ 20 ክሳብ ፍጻሜ ንግሆ ክሓልፍ ከሎ ነታ በለስ ካብ ሱራ ነቒፃ ረኣያ ጴጥሮስ ድማ ዘከረ መምህር እንሃ እታ ዝርገምካያ በለስ ነቒፃ በሎ። ኢየሱስ ድማ መለሰ በሎምውን ብኣምላኽ እመኑ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዝኸረን ተንሲኢኻ ናብ ባሕሪ ጣሓል እንተበለልዑ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩም እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ክሓድገልኩም ኣብ ብጻይኩም ገለ እንተኣለኩም ሕደግሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ተመሊሶም ከዓ ናብ ኢየሩሳሌም መጹ። ኣብ ቤተ መቕደስ ክመላለስ ከሎ ሊቃውንቲ ካህናትን ጸሓፍትን ዓበይትን ናብኡ መጹ እሞ በየናይ ስልጣን እዚ ትገብር ኣለኻ? ወይስ እዚ ንምግባር ዘሰልጠነካ መን እዩ በልዎ። ኢየሱስ ድማ ኣነውን ሓንቲ ነገር ሓተኩም ኣለኹ መልሱለይ። ኣነ ከዓ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካብ ሰማይ ድያ ወይስ ካብ ሰብ? እስከ መልሱለይ። ንሓድሕዶም ከዓ ከምዚ እናበሉ ተዛራረቡ። ካብ ሰማይ እንተበልናዮ ከመይ ደኣ ዘይኣመንኩሞ ክብለና እዩ።
ካብ ሰብ እንተበልናዮ ኸዓ የዮሃንስ ኩሎም ብሓቂ ከም ነቢይ ይርእይዎ ነበሩ እሞ ነቲ ህዝቢ ፈርሑ ንኢየሱስ ኣይንፈልጥን ኢሎም መለስሉ። ኢየሱስ ከዓ ኣነ እውን ብናይ ስልጣን እዚ ከም ዝገብር ኣይነግረኩምን እየ በሎም። እዝኒ ዘለዎ ይስማዕ ንኣምን ቃል ቅዱስ ወንጌል። ዛቲቲ ማርያም ማኅደረ መለኮት እንተ ተሰምየት ዛቲቲ ቅድስት ሰንበተ ክርስቲያን በከመ ዳዊት በመዝሙር አንሳይኩ አይንተ መንገለ አድባረ ዶሃን ተሰምየት ዛቲ ቅድስት ድንግል ድንግል ተአቢ እምኩሉ ፍጥረት እያዋያ እሳተ መለኮት
Yeah.
Yeah.
مزمر ملاك تقبلنا صومنا صلاتنا سبعنا تقبلنا نبال أبونا ذو السماوات سمعت نبر أبونا هاي كتير حتى خمتا السماء قبل ما مدريقو عيلت كيرانا لما هذنا احنا نسبتلنا بدلون كم سحلقنا له بدلنا أبسانا حدقلنا كل خوات احنا نامبرنا فتنيت اتولنا حين زلالة مكينا وودينا بسنك المريم مناك الكبيرة لأسلام سلام لكله بحلنا نجنجله يقول نجنجله أدرك بيربيتا سراوي سلام لكله نستطيع بخيره رمات بلغي ووم لدتك يا بيرساخي ووجدتي لسبلك حتياتنا هارجنا ووديت كسود من دام حد من لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጣኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝፅልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ፅንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕሽየሎም ዝልሙኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገኻ ዘውፃእካያ ባዕሊ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣብ ደጊኣ ክትዓፅወልካያ መርዓዊኣ ኣብ ዝመጦ ግዜ ሕፂቱ ንመርዓዊኣ ማዕጣ ትኸፍተሉ ትምግበውን ባዕሊ ግና ኣይተዋህባን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ ዝስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ካብዚ ዓለም እዚ ሓዲሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክርደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክርደሙን ክሳዕ ዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስና ስጋናን መንፈስና ትኩስ ንስሓኻ ኣብ ሓደ ወድኻ ብጎይታና ኣምላኽና መድሓኒና ኢየሱስ ክርስቶስ ነበርና ጴጥሮስ ንስኻ ክውዒኻ ብዝተኽዑ እዚኣብ ቤተ ክርስቲያነይ ካንፃየና ሸላፍ ደጌታት ኣገር ንፈጥዋን ከናውፅዋን ኣይክእሉን እየ መፍትሒ መንግስተ ሰማያት ንዓኻ ክበካያ ምድሪ ኣሰርካዮ ሰማይ ተኣስረኸውን ያ ምድሪ ዝፈታሕያ ድማ ሰማይ ትፈትሐውን እዩ ዝበልካዮ ንስሓኻ ሰብቱና ንስን ባለትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናጣ ዝወፅን ሆኑ ሓጥእን በደለኛም ዝኾን ግባኣይ ብቃል ባሪኻውን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጥሚዕኻ ኣለዎም እንተማሕጠኖምን ከምኡ ሓጢኣተኛ በደለኛ ዝኾንኩን ዓይን ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጣ ዝወፅን ይኹኑ ሓጥእን በደለኛም ዝኾን ጉባኤ ብቃል ባሪኻ እውን ዝተፈትሑ ይኹኑ ኦ መሓሪ በዓሉ ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝተረሓቕና የሰውትና ንስንባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዎም ፍቅር ሰቢኻ እግዚኣብሔር ኣምላኽና በዓሉ ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ባሪያ ሓጢኣት ይስረየለይ ንኩሎም ሰውትና ንስንባረትኦም ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለና እግዚኣብሔር ኣምላኽና ንስኻ ኣለዎም ፍቅር ሰቢኻሙ ኦ ጎይታ ዝተፈትሐና ናጣ ዝወጣና ንግበረና ንኩሉ ዝኻ ምትሓይም ሓጢኣተኛ ዝኾንኩን ዓይና ኣገልጋሊኻ ምትሓኒ ኦ ጎይታ ንእስተ ሊቃና ጳጳሳትና ኣባ አንጦኒዮስ ዘክሮ ንፁ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጥቅሚ ሰላምን ሓልወና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን መልኣዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽዳማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነብሳት ኣግብርት ገባኢ ማቲከ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሃዋርያት ወለተ ማርያም ወለተ ኪዳን ወለተ ክርስቶስ ነብሱ ኩሎም ሰማዕታት ነብሶም ምስ ኣብርሃም ይስሐቅ ያዕቆብን ኣንብርን ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝና ኣድሕነና ብሕደትን ብክሰትን ምስክሓትን ለወጥ ሃይማኖትን ንሰኣረማውያን ካብ ምጥንባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝተፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም እንድርሓቅ በለና ኦ ጎይታ ፍቓድካን ድሌትካን ኩሉ ሳዕ ምፍፅም ሃበና ስምና ምስኩሎ ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ሓበና ብጎይታና ኢየሱስ ክርስቶስ ምስሉን መንፈስ ቅዱስ ምስጋናን ስልጣን ዘለካ ሎም ኩሉ ሳዕን ዘለዓለም ዓለም ኣሜን
أملاخنا بعلم الأختن أعلق ملأختن هذا أستن سلطاناتن شربيا المسرات إلى نتنبر نسخاء المهم وترزنا بركة لألا كل مسلمنا لحل زخون كأخا متحتات كمدر ذا تنسى أخا يومنا بزميات ما زل عالك يوم نسخ أخا ما علي أبزي بلو بزمياتك نمدحنا حديث مقدمة راح خانا ومحار المكتسبن قدسنا أخن فلتنا أنا ندعي هزبها بفقعتك لبم خلنا قال كاغورم يو تسرع خلنا ما خبر ما مسجوني وእግዚአብሔር አምላክና ለወህ መቀሰር لماننا تقبلنا بدراش قدسنا خنعتون
ስጋ ወመንፈስ ከመዝ መሃሩነ ሐዋርያት ባብጥሊሶሙ አንቲ ውእቱ መሰበ ወርቅ ንጹህ በውስቴታ መናህውእ ዘወረደ እምሰማያት ወሃብ ሕይወት ለኩሉ ዓለም። ኢየሱስ ክርስቶስ ሊቀ ካህናትን የሴፍን ሊቀ ሊመርስን ብፍታን እሽትን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላክና አበረሃ ቁርባን አብየት ዘተቀበልካ ንኖህ አብ ውሽጢ መርከብ ንአብርሃም አብ ርእሰ እምባን ኤልያስ አብ እምባ ቀርሜሎስ ዳዊት አብ ዓውደን ያቢሳዊት ቤተ መቅደስ 2 ሳንቲም ካብ መበለት ዘተቀበልካ ከምኡ ንቅዱስምካ ዘቀረቦ ናይ ሓጢ ባርያኻ መባእን ቁርባንን ተቀበል በጅ ሓጢአት ይኹን በዛ ዓለምን ብዝመፅን ሰናይ ወጋ ፈደየሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ጓሳይ እዩ ዝጎለኒ የብለይን ኣብ ልሙዕ ሸኻ ይውዕለኒ ኣብ ዝዓርፈሉ ማይ መርሓኒ ስሙ ኢሉ ብመንገዲ ጽድቂ መርሓኒ በድርኻን ምርኩዝካን የጸናንዓኒ ብርባርባድ ናሙት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸላተይ ማዕደይ ስራዕኻለይ ንርእሰይ ብዘይቲ ተለኽዮ ጽወይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤተ እግዚአብሔር ንዘለዓለም ክነብር እየ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኩሉ ሳዕን ንዘለዓለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታን ኣብ ቃና ናይ ቀሊላ ምፅውዕኻ ናብ መርዓ ዝኸድካ እሞ ዝባረኽካሉ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ
አንጻሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይሁን ኦ አብ ወልድ መንፈስ ቅዱስ ምሳና ሆንሞ ወይን ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ንስሬት ኃጢአትን ንልቦና ንፈውስን ንምኽሪ መንፈስ ቅዱስን እውን ለምን ኩሉ ሰዓን ዘላለም ዓለም ብሓቂ ሰብ ዝኾንካ አምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር አምላኽና ብሩኽ ይሁን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ኩሉ ዝሓዘ እግዚአብሔር አምላኽና ብሩኽ ይሁን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ መንፈስ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓን ዘላለም ዓለም አቦታተይን አሕዋተይን ምንታይ ምንት ዝመስዋዕት ዝንጸልዩ እግዚአብሔር ዝለመንካዮ ናይ ተወክሩ ካህናት ዝኾኑ መልከ ጸደቅን አሮንን ዘካርያስ መስዋዕት ከም ተቀበለ መስዋዕት ቁርባንካን ይቀበል ንበል አቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ሰማይ ከምድማ ምድሪ ይኹን ናይለት ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና በሳና ሕደገልና በረኸትና መንግሥትን ሓይልን ክብርን ብዘላለም ናትካ እሞ አሜን ውእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ድንግል ሕሊናኺ ድንግል ኢኺ ብስጋኹን እግዚአብሔር ቤተ ሰራዊት ሰላም ለካለሁ ስኺኻ በንስቲ ብረኽቲ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ታና ምሕረት ለምንልና ወአቦይ ቅዱስ ጸሎትካ ቅዱስ ዘክረኒ እግዚአብሔር ንኽነትካ መስዋዕትካን ቁርባንካን ብብሩቅ ወፂእ ልካ ጎይታ ከድሕነን ስበር ንበል ሰለስተ ጎይታ ናቅድሕነን ሰበብ ዘለናዮ ብፍርሃት እግዚአብሔር ደው ንበል መንፈስ ቅዱስ በአማኑኤል ቅዱስ ኩልክማ
ምህረቱ ላዕሌነ ومنفس قدوس لا وولد ومنفس آمين هللويا ተገባር የዘናየ ተላዕሌነ እግዚአብሔር መሐሪ ሰናይ ነገር ንዝገበረልና ይቅር በሃል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና دورنا ردينا وحليونا نقربنا تقبلنا وتمعقبنا ناصعنا كتاب ساعات ياونا بتحنا حجون فإذا قدس على الزيام بكل زمن هوتنا بفصم سلام كحلونا زي كله እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ንመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝዕቀብካናን ዘጽናዕካናን ክሳብ ሰዓት እዚያውን ስለ ዘብጻሕካና ነመስግነካ ኣለና እግዚአብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖ ካብ ቅዱሳኑ ክቕበል ካብ ዝቡሩኽ ምስጢር ስጋውን ደሙን ብሓድነት ንምቕባል ብዋዕቲ ገብረና ሓጢኣትና ክሰረየልና ድለዩን ለምኑ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን
عبون قرن زخنا كل قبر سيطان مخرق فاسبات ملعال سلان او قويتا خابا يارحق كاب كل حزب خاونا رحق كاب زوريا قدوس سابوت زونا رحق زطعمن زحيشم كل نقر أزلنا تمنن عن قريبتهم كل حي سراخ نرقب سلطان ذهب كان اسقا مخاب كل خفات حننا بالهنا برفتنا ايتتونا عدو دخا قويتانا نابلخنا المدحنينا يذكر كريستوس من تفقر سبيل بزقبرهم حرتني قريتان مسخا معرم الزخونه محوي منفس قدس مسكانا كبرن صنعت مؤذل لك لمن كل سعن زلالم عالم امين آمين لكل እግዚአብሔር አቦን ጎይታናን አምላክናን መድኃኒናን ኢየሱስ ክርስቶስ ይልመናለና ለሁሉ ብዙኾነት ሓንቲ ቅድስት ቤተ ክርስቲያን ምን ትተመባን መስዋዕትን ቀዳሚያትን አስራትን መዘከርታ ምስጋናን ብዙሕን ውሕድን ሕቦን ጎንሩን ዘቅርቡ ክቡ እናደለዩ ህቦን ዘይብሎም ድሌቶም ምግዘ ሰማይ ይቀበለሎም ኩሉ ግብሮ ረኸስ ስልጣን ዘለዎ እግዚአብሔር አምላክና እዩ ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኤ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ መዓረም ሕወዮም ዝኾነ መንፈስ ቅዱስን لمن كل ساعة زلالم عالم آمين بمثالة ثلاثة معالة ثلاثة ليتن زنبر كل مقابر عبز برخص أحلى زان بيرنا لنا من أداويون سجاها خمس جنازو كم أداوي يوسف النكدي موسن كبرن بو قصانة عرفتن كبرن كبابن ولد من فسق رخيب ميوم لمن كل ساعة زلالم عالم آمين آمين تزازنا بوتاتنا هواريات سبب العلي بسايو ويابلع لزخونا يخون أبلبو قيمين بغلين كناتن سلئن يحد سجدو لي في أبيه بفرح እግዚአብሔር አብ ቃል ወይትን መድኃኒት ምጽነት መከራ መስቀል ቃል አንተ ኮንተቀን አን ዝኾነ አገልገልትካ ሐዋርያት ቢልካ
መንፈስ ቅዱስ በሉ ዝሓደኩም ሎም ሓጢኣቶም ክሕደገሎም እዩ ዝሓደኩም ሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም እውን ኣብዛ ቅዱስ ቤተክርስትያን ናይ ክነስር ኣገልገልትኻ ዝዓለም እዚ ሓጢኣት ከሰስርን ኩሉን ክኣስሩን ጎይታ ንስኻ ስልጣን ክነት ካብ ማዕሰት ናፃ ዝወፁን ሕጂ ከዓ መፍቀር ሰብ ኣብ ምሕረትካ ንልምን እንደልን ኣለና ምንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኮንኩ ኣገልጋሊኻ እውን ኣብ ቅድመ ሰዊኻ ርሶም ኣድኖም ዘለው ኩሎም ምእማናንን ንኣመንትን ልምን ምሕረትካ ፅረገልና ኩሉ መእስና ቁረፀልና ጎይታ ፈሊጥና ምሕረት ኣይፈለጥና ብስሕተት ብተንኮል ኮነ ግፍኣት ልቢ ብጎሮ ኮነ ብምዝራብ ወይ ከዓ በደልናካ ናይ ሰብ ድኻም ትፈልጥካ እሞ ወለዋህ መፍቀር ሰብ ጎይታ ኩሉ ፍጠርኛ ሓጢኣትና ስርየት ሃበና ቀድሰና ናፃ ግበረና ንኩሉ ዝኾን ፍትሓዮም ጎይታ ታታ ኣግብርቲኮ ኣይማቲከ ሃይማኖት ገብረ ሚካኤል ገብረ ሃዋርያት ወለተ ማርያም ወለተ ችዳ ሰማዕታተ ኤርትራ ዓርፍ ንዓና ድማ ፍርሃት ስምካ መልኣካ ምፍፃም ኣፅናዓና ወለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ዳናን ክብርና ምሳኻ ማዕረ መሕወም ዝኾነ መንፈስ ቅዱስ ውን ኩሉ ሰዓን ሰላም ንልምና ናቱ እምነት ብንጹህ ክንሕሉ ኸይበና ምንቲ ሃይማኖትና ንልምን ኣሎና ዛዕባ ፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክበና ምንቲ ትዕግስ ነፍሳትና ንልምን ኣሎና እግዚአብሔር ምሶም ቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም ክኸፍለና ምንቲ ላይካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉለተ ቃንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክበና ምንቲ ርእሲ ሊቃነ ጳጳስና ኣባ አንጦንዮስን ምንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋቶም ፍርሃቶም ሳፈፀ ተኸቦም ጻሞም ክዝከር ምንቲ ቀሳውስትን ንልምን ኣሎና ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቅሮምን ክዝከር ምንቲ ዲያቆናት ንልምን ኣሎና ቤት እምነቶም ፍጹሙ ትጋት ክቦም ምንቲ ረዳእቲ ዲያቆናት ኣንበብቲ መጽሓፍትን መዘምራን ንልምን ኣሎና ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ረዳእ ዘይብለን ንልምን ኣሎና ኣኽሊል ድንግልና ክቦም ንእግዚአብሔር ውሉድና ዋልድን ክኾኑ ጻሞም ክቕበል ምንቲ ደናግል ንልምን ኣሎና ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምን ኣሎና ሰናይ ዕድልን ሓጢኣት ምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ካሓትሞም ምንቲ ሓደስቲ ኣመንቲ ንልምን ኣሎና ኣብ መዋእሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና ፍርሃቱን ጥበቡን ክቦም ምንቲ መኳንንትን ሰበስልጣንን ንልምን ኣሎና ነፍሲ ወከፍ ዝጥዕሙን ዝሕሾን ድሌቱ ተቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና ብመንገዲ የማን ክመርሖምና ማሕደሪኦም ብሰላም ክመልሶም ምንቲ ባሕርን ብየብስን ባሕርን ዝነግዱ ሰባት ንልምን ኣሎና ምንቲ ነናዕለ ሲሳዮም ክቦም ምንቲ ጡምያትን ጹማትን ንልምን ኣሎና ፈጺሙ ኸረጋግኦም ምንቲ ሕዙናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ክፈትሖም ምንቲ እሱራት ንልምን ኣሎና ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና ትዕግስትን ኩኑዕ ትምህርትን ክቦም ፍጹም ኣጋጻሞም ከኽፍሎም ተሰዱ ሰባት ንልምን ኣሎና ብቕልጡፍ ክፍውሶም ምሕረቱን ጸጉን ክልእ ከሎም ምንቲ ሕማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክቦም ምንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና
እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም እቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። ዝናም ኣብ ዘድልየት ፍረኻ ዝንምንቲ ዝናም ንልምን ኣሎና። ኣፍላግ ብሳወሰን ዓሞም ክመልእ ምእንቲ ማያትን ኣፍላግ ንልምን ኣሎና። ምድሪ ዝራእን ዝዕፀድን ፍረ ክባ ኣመንቲ ፍረ ምድሪ ንኹልና ብጸሎት ልምን መንፈስ ሰላም ክኸድነና ንልምን ኣሎና። እንስእለ ብናው ወክንዓቢ ምስሙ ክንምካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ጸሎት ንክቕበል ንእግዚአብሔር ኣምላኽና ቀሪብና ንለመኖ። Guys
ክርስቶስ ስላወቀ ሰማያዊ በስጋ ቅዱስ ማያዊ መልአክ ነቢያቱ ዮም ሙሉተ ጸጋ ተሐጐሲ በል ኣብ ቅድሚያ ደው ኢሎም ሙሉተ ጸጋ ተሐጐሲ ደስ ይበልክ በላ እግዚአብሔር ምስያኺ እዩ ንስኺ ኸበነሲ ብርኽቲ ኢኺ ረኸርስኽውን ብሩኽ እዩ ሓጢኣትና ክሓድገልና ሓጢኣትና ክሓድገልና እግዚኦ ተሳሃለነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክለ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክለ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም እግዚአብሔር መስዋዕትኻ ይቀበለልካ መሳዛጠን ክነትካ ድማ ይሓሉ ናይቶም ኣቦት ቆርቆ ቤተክርስትያን ዘለዉ ናይ መልከት ጸደቅ መስዋዕትን ጣናሮን ዘካርያትን ካህናት ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳት ሰባት ይገስሙ ተካዳንከነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወርክሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ጎይታናን አምላኽናን መድኃኒናን ኢየሱስ ድንግል ምሕደር ድንግል ማርያም
من زبل مثال نفس እምነት ብተስፋ እንጽበዮ ነገር እንረኽቦ ዘረጋግጽ እቲ ዝረአ ነገር ከዓ ከም ዘሎ ዘረድእ እዩ። እቶም ናይ ቀደም ሰብ እውን ብእምነቶም እዩ ኩሉ ዓለም ብቓል ኣምላኽ ከም ዝተፈጥረ እቲ ዝረአ ድማ ካብ ዘይረአ ከም ዝተፈጥረ ብእምነት ነስተውዕሎ። አቤል ካብ መስዋዕቲ ቃየል ዝበልጽ መስዋዕቲ ንኣምላኽ ኣምላኽ ንመብኡ ብጽቡቕ ምስ ተቐበሎ ከዓ ድቕ ሰብ ከም ዝኾነ ብእምነት ሞይቱ ከሎ ከዓ ገና ብእምነቱ ገይሩ ይዛረብ ኣሎ። ሄኖክ ስለ ዝኣመነ ንሰማይ ደኣ ወስደ እምበር ኣይሞተን። ኣምላኽ ንሰማይ ስለ ዝወሰዶ ከዓ በን መይ ቅድሚ ምውሳዱ ብኡ ከም ዝተሓጎሰ ኣምላኽ እዩ። ብዘይ እምነት ግና ንኣምላኽ ከስምርዎ ኣይ እቲ ኣብ ኣምላኽ ዝመጽእ ኩሉ ኣምላኽ ከም ዘሎ ነቶም ዘናድይዎ ከዓ ከም ዝህቦም ይኣምን ይግብኦ። ኖህ ብዛዕባ እቲ ገና ዘይተረኣየ ነገር እግዚአብሔር ምስ ገለጸሉ ብፍርሃት እግዚአብሔር ተደቂቁ ስድርኡ ትድሕነላ መርከብ ብእምነት ሰርሐ። በዚ ከዓ ንዓለም ኮነና እታ ብእምነት እትርከብ አብርሃም ምስ ተጸውዐ ብእምነት ተኣዘዘ። በይ ከም ዝኸይድ ፈለጠውን ኣብቲ በለሉ ዝነበሮ ሃገር እታ ኣምላኽ ዝሃናጺኣን ዝሰርዓን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ናብ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዚ ዓለም እዚኣ ዋርስቱ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብር ነበረ። ኣራውን ጊዜኣ እኮ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚአብሔር ስለ ዝኣመነቶ እንስ ብእምነት ሓይ እውን ኣብ ሓደ ምውት ዝነበረ ሰብ ከም ከዋኽብቲ ሰማይ ብዙሓት ገምገም ባሕሪ ዘሎ ሑፃ ብቁፀሩ ዘይክእሉ ተወልዱ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። እተን እግዚአብሔር ዘተስፈወን ነገራት እውን ኣይረኸብወንን፣ ግና ብርሑቕ ሪኦም ብሓጎስ ተቐበሉ። እዛ ምድሪ እዚ ጋይስን ስደተኛታትን ኢና እናበሉ ከዓ ሓለፉ። እዞም ከምዚ ዝበሉ ሰባት ንዓኦም እትኸውን ሃገር ይጽበዩ ከም ዘለው የርእዩ ኣለዉ። እታ ሓዲጎምዋ ዝወፁ ሃገር ነይሮም እንተዝኾኑስ ምለሱ ዕድል ነይርዎም፣ ግና ነታ ሰማያዊት ዝኾነት ዝበለጸት እዮም ናፍቁ ዘለዉ። ኣምላኽ ከተማ ዛለወሎም ድማ ኣምላኾም ተባሂለ ኣይፍርን እዩ። ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ርእስ ሐዋርያት ቅድስት ዝወረደ ኣብ ምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሳይ ወጸልይ በዚያነ ያድነን
በብዛ ሳይሎ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅዱስ ስሉስ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ተክለ ሃይማኖት፣ ገብረ ሚካኤል፣ ገብረ መስቀል፣ ተክለ ማርያም፣ ገብረ ሃዋርያት፣ ወለተ ማርያም፣ ወለተ ኪዳን፣ ወለተ ክርስቶስ ምስለ ኩሎም ሰማዕታት ኤርትራ ለዓለመ ዓለም ሃዋርያት ካብ 27 ካብ ፍቕዲ 39 ክሳዕ ፍጻሜ በሊዖም ምስ ፀገቡ ከዓ ነቲ ስርናይ ናብ ባሕሪ ደርብዮም ነታ መርከብ ኣፋኾስላ ምስ ወግሐ ነቲ ምድሪ ምልላዩ ሰኣኑ ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩ እሞ እንተተኻእሎምሲ ነታ መርከብ ናብኡ ከብፅሕዋ ደለዩ። እቲ መልህቕ ፈቲሖም ከዓ ናብ ባሕሪ ደርበይዎ ነቲ ማእሰር ሰካን ፈቲሖም ነቲ ንእሽቶ ዳንፅላን ንፋስ ገቲሮም ውን ናብቲ ገምገም ገጾም ከዱ። ኣብቲ ሓደ ልሳን ምድሪ ምስ በጽሑ ከዓ እታ መርከብ ብወገን ቅድሚታ ኣብ ምድሪ ተሸኽለት እሞ ዘይትንቕነቕ ኮነት። ብወገን ድሕሪታ ከዓ ማዕበል በርቲዕዋ ተሰብረት። እቶም ዓቀይቲ ድማ ሓደ እኳ ሓምቢሱ መታን ከይመልቕ ኢሎም ነቶም እስራት ክቐትልዎም ተማኸሩ። ተሓለቓ ሚእቲ ግና ንጳውሎስ ከድሕኖ ደልዩ
ነቲ ምኽሮም ኣይሰመሮን ነቶም ዓንቢሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዞ ነቶም ዝተረፉ ከዓ ገሊኦም ብሉሕ ገሊኦም እውን ብስባር እታ መርከብ ክወፁ ኣዘዘ በዚ ከምዚ ኩላቶም ድሒኖም ናብ ምድሪ በፅሑ ናይ እግዚኣብሔር ቃል መልአ ዓበየ ተላዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃል አብያም ቅዱስ ቅዱስ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዘተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጊ ዓዳሊኻ ዘውረድካሉ ወጎይታ ከምኡ መስዋዕትና ንዝማእዛዕ ዕጣንና እንተቀበል ኣብ ክንዲኡ ድማ ግዜ ብዝሒ ሳህለኻ ምሕረትካን ለኣኸልና ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ለጸሎት እግዚኦ ተሳሃለኒ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ካብ ኣጽናፈ ዓለም ዘላ ክትዝክራ ንልምነካ ኣለና ድሕነት ንልምነልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣድርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ንልምነክለና ዝውእቱ ግዜ ባርኮት ጊዜ ጣኑሮ የሰባቶ መድኃኒነ መድኃኒቴ ማርያም ጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ ሳላት ሞዘ ኢየሱስ ክርስቶስ ንኦንስክለቶ ወነቀበት ትእዛዛቲሁ ከመ ይስራኤል አጣዊነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወተቤ ለሰሎሞን ወቀነቅር ለሳሙኤል እስመ ውእቱ ዘይቀብል ተውቦ መራዊት ለአቡነ ጴጥሮስ ወድንግልና ለዮሐንስ መልእክት ለአቡነ ጳውሎስ እስመ ውእቱ ብርሃነ ንጽሕት
ማርያም እስመ ዘውስተ ከርሳ ዘይትለዓለም ኩሉ ዕጣን መጻ ወተሰገወ ማርያም ድንግል ንጽሕት ሰምራይ ዋሰርገዋ ደብተራ ወሕገ ለሞሴ ወክህነት ለአሮን ተውሂቦ ዕጣን ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ለቱ ወኪሩቤል ይሴብሕዋ ይጸርሑ ዘይብሉ ቅዱስ ቅዱስ እግዚአብሔር ባሕርይ ወክብር በውስተ ረብዋታ ዕጣኑ በዲነ እስመ መጻጓዳን ከነ ተሳሃለን ቅዱስ ቅዱስ ኃያል ቅዱስ ካብ ቅድስት ድንግል ማርያም ዝተወልደ ኦ ጌታ ይቅረ በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀይቲ መስቀል ጌታ ይቅረ በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊተንሰ ምስጋና ሰማይ ዳዕረገ የማናቱ ተቐመጠ ሕያዋንን ሙታን ከም ብሓድሽ ክመጽእ ጎይታ ምስጋና ንወል ምስጋና መንፈስ ቅዱስ ለምን ቅዱስ ዓይን ዘላለም ዓለም አሜን አሜን ይሁነና ቅዱስ ስሉስ ሕያው ተሳሃለከ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ አምላክ ህልና ልብክሙ Yeah.
ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማ ዘውጣእኻና ዘይርከብ ብርሃን ከዓ ጸጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮት ዘይረቕሙ ሰዓቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ምስጋና ሊቃነ መላእኽቲ ምስጋና ማሕሌት ሰማዕ እዩ ኦ ጐይታ ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጐይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ወራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽእ ሕማም ተታሕዝ ሕማማት ተውስኾንካ እዮም ንሞት ዘለፎን ጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ለሎ ቅዱሳኑ ዘብርር ፀሓይ ብምድፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካን ኩሉ ተገለጽካን ነፍሲ መለስካ ንስኻን ኩሉ ድማ በብዘልዮ ኣቐዲምካ ሓለኻን መልኣስ ፈጠርካ ኣቦ ኩሉ ገጽ ዓለም ምድሪ ተፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ነዚ ቅዱስ ምስጋና ንሳልሳይ ግዜ ናባኻ ንቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻኻ ንኹሉ ሓይሊ ጸላእ መንፈስ ክንረግፅ ዝሃብካና ዘይፍታሕ ድማ ክንፈትሕ ንሳባኻ ማዕረ ገበርካና ማእኸልና ኾንካ ድማዕረካና ጐይታ ነቶም ዝልሙንኻ ስምዓዮም ጐይታ እዞም ልሙኑን ምለካውን ኣይንከስ ዛብ ግዜ ክሳብ ልዕሊ ዘላኢና ዳዕወት ሃበና ካብ ምጥላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉሥ ስማዕኒ በበለታ ጸናንዕ ነቲ ከተማትካ ተቐበልና ያሻ ለብ ምጥፋኣት ምለስ ኣብ ቤት ማእሰር ዘለውና ድሕነ ጐይታና ናምላኽና መንግስቲ ንኹልና ድኸምስ መለከ እግዚኦ አምላክነ መንግስተ ብሩህ አሜን በልዎ መላእክተ ሰማይ በቸራነ ቃሉ በስሉስ ቃሉ በአማኑኤል ስሙ በማርያም ወላዲቱ መሐር አምላክ ይመሐረና ይቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና እንጸድቀላ አይምሮ ያድለና እግዚአብሔር አምላክና በእምነት ከነስምረካ ድማ ነስኻ ምሳና ኹን እግዚአብሔር አምላክና ወጎይታ ይትቅደፈና ነቶም ዝሓሞም ፈውሶም ዝደኸሙ በርታዕዮም ፋሒሎም ዘለዉ አክቦም ተኣሲሮም ዘለዉ ፈትሓዮም ተጨኒቖም ዘለዉ አርፈሎም ጠሚዮም ዘለዉ ኢልካ ኢድ በረኸት ዘርግሓሎም ዝናብ በረኸትን ዝናብ ጠልን ድማ ውርደልና እግዚአብሔር አምላክና ፈውሰ ምህረትካ ንዓለም ክዓውላ ንሃገርና ንህዝብና ንጎራብትና ሰላምካ ረድኤትካ ናውርድና ሃገርና ክልል ትግርማ ሕፅረት መንፈስ ቅዱስ በለና ቤተ ክርስቲያን ሓድነትካን እምነትካን ሃባ እግዚአብሔር አምላክና ኦ ጎይታ ነብሳት አግብርቲ ተዋዒማቲከ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መፀናዕ መንፈስካ ስደደልና በረኸት ኣዴና ቅድስት ድንግል ማርያም ክፈለና አውዳ ሰላም አውጣ አፍታ አውዳ አመት በሰላም አብጣሐና ጾምና ቀድሰልና ባርከልና እግዚአብሔር አምላክና ከምትና ሐዋርያ ዝማርካ ዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕ ካለና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋትካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና መለሳና ሕደገልና ካብ ኩሉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ምስጋናን ናትካ እሞ ንዘለኣለም ወደና ድንግል ማርያም መናገ ገብርኤል መልአክ መልአክ ሰላምታ ሰላም ለኪ ድንግል ኢኺ
እንደ እግዚአብሔር ጎይታ ሰራዊት ሰላም ለክለኹ ስኺኻ በንስቲ ረኸር ስኽውን ብሩኺ ኦ ምልዕቲ ጸጋ እግዚአብሔር ምሳኺዩ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምሕረት ለምንልና ስሉስ ቅዱስ ማረነ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ፍቅር ወድኺ ጸልይልና ለምንልና ኃጢአትና ኃጢአትና ናብን ወልድን መንፈስ ቅዱስን ክብረ ምስጋና ንግባእ ለመንኩሉ ሳለ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክሩይ ብዙሓት ነቢያትን ጻድቃንን ደለዩ ግና ኸይራእዩ ነዚ ንስኻትኩም ሰምዖ ዘለኹም ሰምዑን ደለዩ ግና ኸይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ኣይዛንኩም ብጻትየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ንደልዮ ክንዘክብ ኣብ ንጽልየሉን ንምለሉን ግዜ ክንዝክሮም ዘኩርና ዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ዕርፎም ንዝሓመሙን ብቕፅፋ ሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። መሃርያ እግዚአብሔር ለጽዮን ከመ ትኩኖ ገሮ ዛቲ ይእቲ ምዕራፍየ ለዓለም እዝማርያ ለጽዮን ወአብደራ ከመ ትኩኖ ማይደሮ ዛቲ ይእቲ
ለጽዮን ወአብደራ ከመ ትኩኖ ማይደሮ ዛቲ ምዕራፍየ እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቀጥቃጥን ምዘገልግልዎ በብሰዓትን በብግዜን ምዘመስግንዎ መላእክቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘላለም ዓለም አሜን። ንብልዖ ጎይታ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጻሕና ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓላማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካ ጽድቅኻን ለኣኸልና ናይ ልብናን ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1:30 ሰናይ ፍራፍ ሂወትና ክፈሪ ባርኸና ናይ ህዝብኻ በሳታ ተሓድግ መንግስተ ሰማያት እንተለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ኩሉ ወሄር በኢየሱስ ክርስቶስ ብሩኽ እዩ። ጰራቅሊጦስ መንፈስ ቅዱስ ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ዋስምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘዜና
ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ በወንጌል መራይከነ ወበነቢያት ናዘዝከነ ዘለሊከ ተናገርከነ ስብሐት ለከ أقرب الكامر حنا اللي خادق فنا قبرنا حديك تعرقنا نايت خيدن مودعتو انت ودعت كلنا تسبق لنا قومنا صلاتنا سبعينا وطعنا مسوعتنا دما تقبل لنا قبيل كاد ما سخات تخبر له نحنا دما كان نريق له مودعتنا تسبق له قبر لنا زب عالمنا وريد زل حمام دما اجابير املخنا أرحق لنا محرت كاوردلنا تاكبنا ابيت كان عغنا ملخلو عغنا مسجنا له زمان يحصر لنا نبسات اغرتك وعماتك تكل هايمانوت قبر ميكائيل قبر مسقل مريم قبر حواريات ولت مريم ولت جدان ولت كرسي نفس كلهم سمعتات ارتنا نفس عرفتها بلنا بحزن زلوت انا نعلنا حواريات زمهر كيوم سمايات نبر ربنا سمايات نبر ربنا اسمك يقدس من قصغا تمطى واقع خمطى بسمايكم ودما مدريخون نحلت انجرانا لهم هبنا لنا نزودلنا بدلنا من حالنا لهم بدلنا نرسانا حدقنا وقلوا بالحنا نرابطنا يتطونا من قصين حايلين كبرين زلالين ناتكاي مامين ودينا غرسن كل مريم سناكس قبل ملاص رمتا سلام لك الله بحلنا خير دنقل سقاون دنقل يخي عدق دي اير بيتا سلاوي سلام لك نسينا ونزبر خليخي سلخ رسوهم بروخي ومن تتكى الزابير مساخي وبجد داسي بكي حاجاتنا حاجاتنا نفوت وخير تبسخين تنا حزا من النعمين نو وانجل منقصة سماعات وصدقه زعوفين عوفيكم መንግሥተ ሰማያት ቀሪባላ እመኑ ተነሱ። ከጌታና መድኃኒያን ኢየሱስ ክርስቶስ ሐዋርያን አገልጋልን ሆነ ካብ ወንጌል ሉቃስ ንገር ቃል ባረኽን ክብሪ መንግስቱ ክብሪ ምስጋና ንግባሎ ምን ኩሉ ሰዓን ዘላለም ዓለም አሜን። ወንጌል ሉቃስ ምዕራፍ 1 ካብ ፍቕዲ 35 ክሳብ 45 ማርያም ድማ ነቲ መልአኽ ኣነ ድንግል እየ እዚ ነገር እዚ ከመይ ኢሉ ክኸውን ይኽእል በለቶ። እቲ መልአኽ መሊሱ መንፈስ ቅዱስ ኣባኺ ክሓድር እዩ ሓይሊ ልዑል እውን ከጽልለኪ እዩ። ስለዚ ከዓ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። እኒ ኤልሳቤጥ እታ ዘመድክ እኳ ኣብ እርግናኣ ወዲ ጠኒሳ እሳ ነታ መኻን እትበሃል እዚ ሳድሳይ ወርሓ እዩ። ከመይ እግዚአብሔር ዝሰኣኖ ነገር የልቦን በላ። ማርያም ድማ እኒኹ ኣነ ባርያ እግዚአብሔር እየ ከምቲ ዝበልካኒ ይኹነለይ በለቶ። ብድሕሪ እዚ እቲ መልአኽ ከደ ካብኣ ኸደ። በቲ ግዜቲ ማርያም ንመገሻ ተበገሰት። ቀልጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ። ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ። ብዓብዪ ድምፂ እውን ዓው ኢላ ንስኺ ካብ ኣንስቲ ብርኽቲ ኢኺ እቲ ካባኺ ዝውለድ ህፃን እውን ዝተባረኸ እዩ። ኣደ ጐይታይ ናባይ ክትመጽእ እዚ ካበይ ይኮነለይ? እንሆ ድምፂ ሰላምታኺ ምስ ሰማዕኹ እቲ ህፃን ኣብ ከርሰይ ብሓጎስ ተሰራሰረ። እቲ ካብ እግዚኣብሔር ዝተነገረኪ ቃል ከም ዝፍጸም ስለ ዝኣመንኪ ብፅእቲ ኢኺ በለት። ካብ ኦሪትን ካብ ነቢያትን ሓንቲ ቃል ካብ ዝወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል ይመስለክ ናማልክ እግዚኦ برمانكر عليكم
በእንተ ዝንቱ ንሴብሐከ ኀቤከ ዘንብል ቡሩካን እግዚኦ ኢየሱስ ክርስቶስ እስመ መጻእከ ወዳንከ ጻኡ ንዑሰ ክርስቲያን እግዚአብሔር አምላክና ዘይትምርመር ሰብ በምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍሪ ቁርባና ምንቐርበሉ ግዜ ብሓጢያ ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና እንምካሕ ኣይኮናን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንመድሓን ዝገበርካዮ ዝምስጢር እዝን ናናና አገልገልትኻ ንኩሉ ህዝብኻ ንመፈራረድ ከይኮነና ንመድሓና ንመደምሰስ በደልና ብመዘላል ሰራሕናዮ መስተስረይ ተዳለወ ይኹን ኦ ወልድ መንፈስ ቅዱስ ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለመ ዓለም አሜን። ለኩልክሙ እጅኻ ኩለን ዝሓዝካ እግዚአብሔር አብ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምንደለና ኣለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ ሃዋርያት ፍትሕት በሀበ እግዚአብሔር እግዚኦ ምስለ መንፈስከ ደግና ኩለን ዝሓዘ እግዚአብሔር አቦን ጎይታናን አምላኽናን መድሓኒትና ክርስቶስ እንግርሰ ሊቃነ ጳጳሳትና አባ አንጦንዮስ ልምና ኣለና ስምተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕላ ሓዋላ ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ባባስ አባ አንጦንዮስ ዚነ ዘሊቃነ ጳጳሳት በረዛገር
አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ስለመንፈስከ እጅኻ ኩሉ ንዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ንልምን እንደለና ኣለና ኦ ጎይታ ንማሕበርና ዘክሮም ባረከ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ማኅበርነ ባርክ እቀብ በሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ገባሬ ኩሉ ፍጥረት አብ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ እላዌሁ አመክንዮ ኩሉ ፍጥረት ፈጠረ ብሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተነግረና ህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሰይቲ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኹ ኣቦኡ ናብ ሰማይ ዓረገ ብየማን ሓይሊ ተቐመጠ ካብ ኣብ ሰረፀ ንዓለም እውን ዘድሓነ ምስ ኣብን ምስ ወድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግና ኩሉ ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕናስ በኣና ርኩሳት እዮሞም ነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍድየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ በኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ
ናይ ባህሪው እዩ ንዕኡ ክብርን ምስጋናን ዕቤትን ባርኮትን ውዳሴን ማሕሌትን ይኹን ሎምን ንኹሉ ሳዕን ዘለዓለመ ዓለም አሜን። ዘስልጣኑ በመትገፍቱ ለቶ ስብሐት ወወከብ ውዳሴ ወማህሌት ይእዜን ወዘልፈኒ ወለዓለመ ዓለም። ንጽህ ዝኾነ ካብ ቅርባን ይቀበል ንጽህ ዘይኮነ ግና ይቕረብ። ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹም ድማ ካብ ናይ ኩልኹም ሓጢኣት ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኦም ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽናኹምኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ። ነዚ ናይ ካህንካ ዝተሓቐረ ዝስሓቅን ዝተዛረበን ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ኣብ ልዕሊ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ይቕበል እዩ። ኦ ጎይታይና ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ሰናይ ናብሮኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ። ሰላም ለኩልክሙ እግዚአብሔር አበየ ዘላለም ዘልሃኩም ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ብዘይጥፋት ዝበተርካዮም ቀደም ብቕንዓት ሰይጣን ናብ ዓለም ዝኣተዎም ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ብሰላምን ፍቕርን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ስምረቱ ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካርከ ይውን አንጽሃና ንኹልናው ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና ልዩ በእንተ ሰላም ፍጽምቲ ወፍቅር ተአምሁ በበይናቲክሙ በአምሃ ቅድሰ ክርስቶስ
أملاكنا رسل الوان كملتاما ببياتنا بأمنها قدسات يغرب لنا يغرغرنا تفعلكم ممس قربابتكم سلامتا تلاوطوا ونتمطوا إن بلا كناني مهبتك قدس انت إن بلا مو سماويت بزي فردي ካብ ስጋኻ ደሞ ከም ካኑ ህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓት ዘላለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ ብመንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ጳጳስና በመቃሪዎስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ኸ ብረድኤት ብበረኸትን ሓልወልና ምስለ ነብሳት አግብርተ ዋይማቲሁ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አግብትዎ ለአምላክነ ሃሌሎ አልባቢክሙ እግዚአብሔር አምላክነ እግዚአብሔር አምላክና በረከትን ረድኤትን እምጣና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ታታ ጉርቲካ ሃይማኖቲከ ተክለ ሃይማኖት ገብረ ሚካኤል ገብረ መስቀል ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነብስ ሁሉም ሰማዕታት ኤርትራ ቀበልና ንበል አቡነ ዘበሰማያት ወሳ ልብ አለ ሰናየ ጐዛ ልብየ ቃለ ሰናየ ልብ ቃለ ሰናይ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴ አነግር በመብዛሕ ዘይኮነ በመውሓድ አነ ናይ ድንግል ውዳሴ አነግር ብምንዋሕ ቃል ዝንጋዒ ብዘለዎ ኣይኮነን እንታይ ደኣ ቃል ብምሕፃር አነ ናይ ድንግል ዕብየታ አነግር ሎሚ በዛዕለት እዚኣ ኣብ ቅድሚ ዝጉሩም ምስጢርን ኣብ ቅድሚ ናይ ቁርባን ማዕድን ብትሕትና ብፍቅሪ ንቀውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታትና ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቃዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና
ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዘናፈቅረኪ ወናብየኪ ኦ ማርያም ኣማናዊ ብዕል ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚአብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚአብሔር ከማሉድና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ አንጦኒዮስ ኣብ ርእሲ ከተማና ዝተሸሙ ሊቀ ጳጳስ ኣባ መቃሪዎስ ተቐቢልናዮም ኢና በእንተ ብፅይቲ ወብፅይቲ ወፅበይቲ በኩሉ ብሩክቲ ወቅድስቲ ወንጽይት እግዝእትነ ወላዲተ አምላክ ማርያም ድንግል ወልድ መንፈስ ቅዱስ ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን ባርክ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሁራትን ብሃይማኖትን ከም ዝረሓቡ ገበረልና እምነት ቅዱስ ሰላሲኸውን ክሳዕ መወዳእ ሳትመልና ጎይታ ኢየሱስ ክርስቶስ ንባሓም ዝሓመሙ ብፅኻብ ህዝብኻ ብፅሓዮም መፈውሶም መገሻን ዝኸዱ ቦታትና ንዴታትናን ኣሕዋትናን ኣሓትናን መገዲ ብቕኑዕ መገዲ ምርሓዮሞ ብሰላምን ብጥዕናን ናብ ቦታኦም መለሶም ፋሳት ሰማይን ዝናማትን ባረክ ከም መጠን ፀጋኻ ናይ ዛዕመ እዚ ኣፍረ ምድሩን ባረክ ኣብ ገጽ ምድሪ ከዓ ዘውትር ሓጎስ እንተድላ ጽናዓልና ኣና ሰናይ ነገር ክሓስሉ ብጽናዓት ሓያላት ዝኾኑ ምለስ ብዛዕባ ቅዱስ ቤተ ክርስቲያን ካብ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሶ ክብ ብስማ ቅድሚ ሓያላት ዝኾኑ ሰላም ኣብዝሓሎም ሆና ሃይማኖት ኮይኖም ዝመቱን ኣናዕርፍ ተታግብርቲካ ኣይማቲከ ተክለ ሃይማኖት ገብረ ሚካኤል ሐዋርያት ማርያም ወለተ ኪዳን ወለተ ክርስቶስ ነፍሲ ኩሎም ሰማዕታት ኤርትራ ናይ ክርስቶስ ኣምላኽና ኢየሩሳሌም ሰማያዊት ዋግኦም ክኸፍሎ ብወህኒ ብመረም ብመብራህቲ ብመጋረጃ ብመፅሓፍትን ምንባባት ብኣቁሑ ቤተ መቅደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለው ኩሎም ራህርሃሎም ኣብ ቅድመ ፍሬ መደንገፅን መንበርካ ምፅዋትን ተቕረቡካ ኩሎም ተቐበለሎም እተጨነቐት ሰብልነት ኩሉ ሓጉስ ፅናዕ ማእሰት ተኣስሩን ደትን ኣብ ምርኮን ዘለዎም ብመርር ማግዘት እንተተሓዙን ኣምላኽና ብምሕረት ካድሕኖም ኣመምርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝዓዘዙና ኩሎም ኣብ ሰማያዊ መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሃን ርስኻውን ባርኽ ኦ ጎይታ ህዝብኻ ኣድሃን ርስኻውን ባርኽ ኦ ጎይታ ህዝብኻ ኣድሃን ርስኻውን ባርኽ ክሳዕን ዘለኣለም ሓልዎምን ኣዕብዮምን ማሮም እዚኦ ተዛሎምሁ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ወአማላዲት ነዚአቶም እንኹሎምን መገዲ ቃል ሓቂ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምእንቲ ከዕርፍ ናብ ወድኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዝትን ደናግልን መነኮሳትን ንሃብታምን ንድኻን ንዓብን ንእሽቶን ረዳእን ዘይብሉን ንዘኽታምን ንስደተኛን ንመሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን እውን ኣማልዲ ነብሳተ ኣግብርቲ ወኣማቲ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዕውታት ሰማዕታትን ኣብ ዝተሰምየሉ ቦታ
ኩሉ ቦታ ናብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ተንስኡ ኦ ጸጋ ዝመልአኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከንዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ናብ ምብራቕ ተመልከቱ እግዚኣብሔር ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ኣመስገን ደቡብን ናብ ኩሉ ማእዝናትን ብሓቂ ጠመተ ኣተንፈሰ ኣጨነወ ከማኸ ዝበለ ኣይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ፈተወ ዝፈትዎ ወዲ ከዓ ናባኺ ለኣኸ ነስተውዕል ንስኺ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ተቐበሉ ቅዱስ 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 እግዚአብሔር ጸባኦት ተጸብሉ ሰማያተ ወምድረ ቅድሳተ ስብሐቲከ ኦ ምስጋና ዝመልአኪ ድንግል ብመንን ብናይመን ምሳሌን ክንምስለኪ ኢና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፍኡሙ ከዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኸ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት በኣኸ ተሓደሰ ኣዳም ካብ ገነት ክስደድ ከሎም ተስፋ ዝኾንኪ ንስኺ ኢኺ ኣንተ ውእቱ ተስፋሁ ለአዳም አመ የሰደደ እምገነት ነቲ ብዓመፃ ዝተቐትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሮ ኖህ ካብ ክፉኣይ ዝድሓነላ መርከብ ንስኺ ኢኺ ንስየም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መኣዘም መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልዕሊ ኣሮን ዝነበረ ጸናጽልን ከም ሓድሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀደወን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅቢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልክ ንስኺ ኢኺ ዳንኤል ብዘይሩካብየ ከም እትወልድ ዝተነበየልክ ንስኺ ኢኺ ፋራነት ትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፅውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምልክያስ ምድሪ ኤፍራታን ንስኺ ኢኺ ናይ ሲሎዲኖስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያት ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳልየን መጎስ ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልተን ኣብ ኣፍ ደጊኣ ንዘነቕሑ ደናግልን መነኮሳትን ወራዝትን መመክሒቶም ንስኺ ኢኺ ኦ ድንግል መዓዝ ፍትወት ሓጢኣት ተጠኒስክ እንታይ ደኣ ካብ ሃናን ኢያቄምን ብሕጋዊ ርካብየ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን እንዳ ኣብ ቤት መቕደስ ነበርክ እምበር
كم تنكسادن زغزفا أوالد إبراويان بصوت زعبخ أيكونكن أو دنجل كاب سمايا زبسل هبست دأمبر مدراوي حبست أيتمقبكن أو دنجل كاب سمايا زتقدح سماوي مستد أمبر مدراوي مست أيستخن أو دنجل بقدسنا بنصحنا عند أتسرقي خنبر كم تنكساودن زغ كم تنكدمي خندحريخن زخنا أنستر ساعات تفلت أيكونكن أو دنجل كهناتن لك أنا كهناتن ودسخ خمسة تبهله ملاخت سماي دا بصحكم برمتالل تاقبا زي زناقعخن أو دنجل كمو سلا زخنا بنصحنا حلو كدان يوسف تحاصخن بر نمقرراب أيكونن እግዚአብሔር አብ ንጽሕና ምስራየ ገብርኤል ዝበሃል ብርሃናዊ መልአኹ ናባኺ ለአኸ መንፈስ ቅዱስ ናባኺ ክመጽዮ ሓይሊ ልዕሉውን ከጽልለኪ ድማ በለኪ ኣካላዊ ቃልካ ካብ ሕቕፎ ኣቡ ከይተፈልየ ናባኺ መጸ ዘይውሰን ክነሱ ጸነስክዮ ኣብ ልዕልንኡ ከይትጐደለ ካብ ምድሪ እውን ከይተወሰኾ ኣብ ማህፀንካ ሓደረ መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዚ ኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉም ብኩሉን ምልኣት እምበር ጎድንን ቁመትን ላዕልን ታሕትን ፀጋምን የማንን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግድዓን ዝረአየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብሩህን እዩ እቲ ዝለኣኸ ብህልውኑ ኣቦኹም ዝኾነ ንኣምን እቲ ዝተለኣኸ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚአብሔር ኢልና ንኣምን أبراهام كاب إسحاق كم زعبي إسحاق ون كاب يعقوب كم زعبي نملكوت كم وأيكونن أبو خاب ودو أي عبن ولدون كم منفس قدوس أي عبن منفس قدوس لما كاب ولد أي نسن ولد لما خاب أبو أي نسن يو كم تنا أبراهام بحق فترة إسحاق زوزو إسحاق كان يعقوب زوزو نملكوت كم وأيكونن أبو بمخانون ود أي زوزون ون ولد خا ولد بمخانو أي أبني منفس قدسون معرأيو ملكوتسي أبن ولدن منفس قدسون حدا عملا حانت منقستي حانت سلطان حانت قزاتنيو أبن ولدن منفس قدسون يحاسبو أبن ولدن منفس قدسون يزاربو أبن ولدن منفس قدسون يسمرو أبن ولدن منفس قدسون يمخرو أبن ولدن منفس قدسون ينبو أبن ولدن منفس قدسون يفتسمو أبن ولدن منفس قدسون يفترو أبن ولد منفس قدسن يسنادو أبن ولد منفس قدسن يتطحو أبن ولد منفس قدسن يلوخو أبن ولد منفس قدسن يسلطنو أبن ولد منفس قدسن يمسكرو أبن ولد منفس قدسن يسحبو أبن ولد منفس قدسن يلامدو أبن ولد منفس قدسن يمعدو أبن ولد منفس قدسن ينصحو أبن ولد منفس قدسن يطريو أبن ولد منفس قدسن يقدسو أبن ولد منفس قدسن يطنعو أبن ولد منفس قدسن يطبو أبن ولد منفس قدسن يمهرو أبن ولد منفس قدسن يخللو أبن ولد منفس قدسن يلبسو أبن ولد منفس قدسن يموقسو أبن ولد منفس قدسن ينبرو أبن ولد منفس قدسن يفردو أبن ولد منفس قدسن يمرمرو ببهري فلين بعدن كيكون حادنات كاب سلستنات كيف لنا كم زن أمن كم زون نأمن فأكال زتحواوس خيخون كا سلستنة حادنة النفلة كما أبراهام يسحاق يعقوب سلست مالتنا يكونن انتايدا سلست قد كنسو حاد أيو كم تمجمر تاخل فترة آدم حاد أيون أين بلن انتايدا حاد هلاوية كنسو سلست أيو إنه أكيات أيهودن قوقيات اسماعيلاويان زي استوعلو عورات لبس لزغنو اغزيابير حاد قد حدا أكال يخبل نسمع مالنا أنه بزحات أمالختن
ብዙሓት ኣጋንንት ንዘምልኹ ኣረማውያን ንሪኦም ኣለና ንሕና ግና ቁኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ እውን ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎተ ሃይማኖት ንበል እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኹልዎ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገፁ ሓዊ እዩ ልብሱ ሓዊ እዩ ክዳና ሓዊ እዩ ከመይ ከዘይ እንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ተዘርግሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦም ዘንፀባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብ ከም ንህቢ ካብ ቃል ዝተረኽበ ጥንሲ ምስ ድንግልና ዝተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናህያ መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዖም እኳ ኣይበፅሕን ነዚ ክሓስብ ከለኹ ከዓ ሕልናይ ኣብ መንኮ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉም ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር መዓሙቃቱ እውን ኣይንጠናቐቕ ዘይድፈር ጉሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳሃሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዝና እናበልና ነመስግኖ እግዚአብሔር ቅዱስ ከም ተወልደ ጎይታ ቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተነስአ ምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ኣብ ሕያዋን እሙታን ከፍ ሓድሽ ክመጽእ መንግስቱ መወዳእታ የብሉን ኦ ድንግል ዝብላዕ ዘፍርኽልና ዝስተውን ዘፈልፈልክልና ኦ ሕብስቲ ዝኻብዚ ካባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ሕብስቲ እዚ ካባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ኦ ጽዋዕ እዚ ካባኸ ዝተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋዕ እዚ ካባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ምስ ንጹህ ምዕጣን ንዕርገልካ ኣለና እናበልና ነመስግኖ ተዘከረነ
ኢየሱስ ክርስቶስ ወድያው እግዚአብሔር ኩሉ ሰናይ ሃብተን ኩሉ ፍጹም ዕድልን ካብዮ ሰብ ኮነ ብዘየ በይና ኃጢአትካ ኩሉ ሕጊ ሰፈጸመ ሕጊ ዕብራውያን ድማ ተማሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ኣሕሊቡ ዝሃበላ ለይቲ ደቀ መዛሙርቱ ብየማኑን ጸጋሙን ምሱ ኸለዉ እቲ ፍጥረቱ ክርዳድ ዝኾነ ዘተሓዞ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብዙሕ ትምህርቲ ኣመልከተ ደዊክሙ ቀሳውስት አሜሃ ኢየሱስ ክርስቶስ ነሳህብሰም በእዳዊው ቅዱሳት ወብፁዓት ወንጹሓት ለእንብል ርሳተ ከመ ዝንቱ ውእቱ ናብ ሰማይና በቦ ቅንዒሉ ረአየ ናይ ባህሪ ወላዲ እውን ማለደ ንደቀ መዛሙርቱኻ ካብ ኩሉ ክፉ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንተኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም ናምን ወንዳምን ስብሐከ ወእግዚእነ ወአምላክነ ከመ ውእቱ ምስተደረሩ ዝጽዋዕ ዘ ምእንተኻትኩም ፊናት ዘብስሶ ደመዮ ውሰዱ ስተዩ በሎም አሜን ወንዳምን ስብሐከ ወእግዚእነ ወአምላክነ ከመ ዝንቱ ውእቱ ነዚ ክትገብርዎ ከለኹም ተስካር ሞተይን ክትገብርዎ ተስካር ትንሣኤ እውን ከተዘንተወ ኢኹም ንዚአኑ ሞተ ናምን እርገተከ ብፅዓትከ ስብሐከ ወንዳምነከ ንስእለከ ወናሰብከ
ዘንተ ህብተ ባረክ ወፈትተ አሜን። ኦ እግዚኦ በከመ አሜሃ ዘንተ ጽዋም እተ ወቀድሰ ወመጦ አሜን። ወጎይታ ከምተናይ ሽዖነ ጊዜ ነዚ ሕብስቲ እዚ ባርኮን ቀድሶ ቀሪስካን ሃብ ኦ ጎይታ ከምቲ ናይ ሽዑ ግዜ ነዚ ጽዋዕ እዚ ባሪኽካን ቀዲስካን ሃብ ኦ ጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመረን ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎ ክህንዑን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና ነዚ ከም ስርዓት ኣገልግሎት ጋሊል ዘገልግል ዲያቆን ናብቲ ዝዓበየ ንሕና ዝበፅሓናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ልዕልና ርኡ ርደት መንፈስ ቅዱስ ዘድነቐን ዘመስገነን ሙሉእ ጸጋን ጽድቅን ሞገስን ግበሮ ነዞም ኣብ ቅዱስ ቤተ ክርስቲያን ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርን ቡቕዓ ንምቕባል ምስጢርካ ቡቕዓትን ኣብቅዕ መሓር ደኣ እምበር ኣይትፍረን አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳልነ ጎይታ ኢየሱስ ክርስቶስ መሐረና ኦ ጎይታ ኢየሱስ ክርስቶስ መሐረና ኦ ጎይታ ኢየሱስ ክርስቶስ መሐረና በኩሉ ልብና እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር አምላኽና ሰናይ ሕብረት መንፈስ ቅዱስ ክህበና ብምሉእ ልቢ ንለምኖ በከመ ሃሎ ህልወ ወየልዎ ለትውልደ ትውልድ ለዓለመ ዓለም ካብኡን ዝቕበሉ ኩሎም ናይ ዘለኣለም ህይወት ኮኖም ሓደ ጌርካ ሃቦም ሃበነ ይበርም እዘዚያከ መንፈስ ቅዱስ وفوزان تزنت برسفورا تزنت كما بكان كل عالم كل ولا عالم ولا عالم بروك اسمه لእግዚአብሔር بروك اسمه وبروك زيمت وبروك
ويتبارك سبحانه እግዚአብሔር ኩሉን ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕልቁን ስልጣናትን ኣጋእዝትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛ ርእሱ ኣድከየ ንሓያል ወልድ ፍቕሪ ካብ መንበሩ ሰሓቦም ፍቅር ሰሓቦ ለወልደ ኃያል እመንበሩ ወብጽሖ እስከ ልሞት ንሓያል ወልዲ ፍቕሪ ካብ መንበሩ ሰሓቦም ክሳዕ ሞት ከዓ ኣብፅሖ ኣየ ንዝስሕብዎ ብቐኑ ዘይዋጋእ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ። ኣየ ዝፅዋዕ እዚ ሰብ ካብ ዘይኣተወ ኣዳራሽ ዝወፀ እዩ። ኣይዚ ካብዚ ሕብስቲ እዚ ዝተፈልየ ትምህርተ መስቀል ፍሉይ እምባዕድን ኣይኮነን። መልክዑን ጣዕሙን ልምላሚኡን ሓደ እዩ። መለኮቱ ካብ ትስፊቱ ፍሉይ እምባዕድን ከም ዘይኮነ ከምኡ ድማ እዚ ትምህርተ መስቀል እዚ ካብዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ እግዚአብሔር አምላክነ ሃሌሉ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግልን አበሳነ ወጌጋየነ ከመ ንሕነኒ ንድግል
ሰለነ ኢታብአነ እግዚኦ ውስተ ሞት ነዚ ቃል እዚ ንስማዕ ከመይ እንኽሰስ ብኡ ዝፈርደና ብኡ ንምሓርውን ብኡ እዩ ወልድ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ሕብስቲ እዚ ኸሳስ እዩ ፈራዲ እዩ መሓርውን እዩ ከምዚ መሰንበዲ ቃል ነብሲ ካብዚ መሰንበዲ ቃል ነብሲ ትፍራህ ሕዋሳት ይርዓት ናብ ውሽጢ ማዓፁ ልቢ እውን ይሰባበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እነሆ እውን ዝወሃብ ህይወት ዝኾነ ጽዋዕ ተዳልዩሎ ብቐዳምነት ርእስኹም መርምሩ ሰብነትኩም አንጽሑ እቲ ዝቕበል ከዓ ይምፃእ ንጹህ ዘይኮነ እንተሎ የልግስ ብሓጢያ ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ሕብስቲ እዚ ከም እትርእይዎ ዘለኹም ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ ዝሓይኸ ከመይ ዝበለ ኣስናን እዩ ነዚ ሕብስቲ ዝፀውርከ ከመይ ዝበለ ኸርሲ እዩ እምበኣር ኣምላኽና በከመ ምሕረተ አምላኪነ ወኮበከ መበዛነ በከመ ምሕረትከ አምላኪነ ወኮበከ መበዛነ በከመ ምሕረትከ አምላኪነ ወኮበከ መበዛነ ዘራዊተ መላእክቲሁ ዓለም ይቀውሙ እግኔሁ ለመድኃኒዓለም ቸልዎ ለመድኃኒዓለም ሥጋሁ ወደሙ ክርስቶስ ንገኒ አርዎ መኳን ለዝቀውሙ አትቱ ረሰኪሙ ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዛኣልካ ኣለና ንኩሉ ተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ኢኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ግሉጽካ እትስውር ኣብ ውሽጢ ንዝነበረ ተውፅእ ኣብ ደገ ንዝነበረ እውን እትእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ
أوياتهم سماع تجدوا لእግዚአብሔር በፍርሃት እግዚኦ ወንሴባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሂ ኢኻ ኣብ ርዛሓዊ ግዚኣ ንቤተ ክርስቲያን ናይ ካህንፃየ ናይ ስእላፍ ደገታት ከጥዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ ምድሪ ኣሰርከ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካ ድማ ኣብ ሰማይ ዝተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኸም ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይና ኣዴታተይና ኣሕዋተይና ሓተይና ኣፅኒዕኻ ሃልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባርያ ከብታን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዙምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ውሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈታሕናን ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ንሰሊቃና ጳጳሳትና ኣባ ኣንጠን የዘክሮም ንብፁዕ ጳጳስና ኣባ መቃር የዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጎኒስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለም ተታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘሎ ህዝብኻን ኩሎም ዘክር ብእምነት ክርስቶስ ኣፅናዕዮም ኦ ጎይታ ቆና ሃይማኖት ፀኒዖም ንዝመቱ ቦታትና ነዴታትና ናሕዋትና ናሓትናን ዘክሮም ነብሶም ንስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳት ኣግብርቲ ቋይማት ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሃዋርያት ወለተ ማርያም ወለተ ኪዳን ወለተ ኩርሰት ነብሲ ኩሎም ሰማዕታት ኤርትራ ንስ ኣብርሃምን ይስሐቅን ያዕቆብን ኣንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ክዓጥን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ሳዕን ዘለኣለም ፈፂምና ከም እንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ደምና እውን ምስ ኩሎም ቅዱሳንን ሰማዕታትና መንግስቲ ሰማያት ኣብ መፅሓፈይ ይወፅሓፈልና ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም እዝሊ ግዝ ናብ እዝሊ ብዝተለወጠ ቀለም ብዝጎደለ ግዜ ብዝሓለፈ ብዓይኒ ምሕረትካ ነፅረኒ ነጽር ቅዱሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ይሃሉ ምስለ ኩልክሙ
ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ውስተ ንስሐ ሃሎ ክሙ አትቱ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም ዕብየት ለውሃትካ ይቐረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኪካሶ ውርምን ሓለዎምን ዝቐደማ በሳዎም ብሰላም ይቕረልካ ነብሶም በጃኹንም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስ መንፈስ ቅዱስን ምስጋናን ጽንዓት ዘለካ ለምን ኩሉ ሰዓት ዘለዓለም ዓለም አሜን። እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ዝቕበሉ
ንህይወትን መድኃኒትን ስርየት ኃጢአትን ዝውሃብዮ እዚና አማኑኤል አምላኽና ናይ ብሓቂ ስጉንዶምን እዮም አሜን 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 ክሳዕ ድሕሪትን ስፋት እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉንዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድጋት ሓጢኣትን ክኸውን ምእንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ስጉንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ አቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን እግዚአብሔር አምላኸይ ባዘብለካ ስጋ ወድኻ ነው ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢኣትያ ናሕስየለይ ኣብ ቀራንዮ ዝፈሰሰ ንደም ወድኻ ምንታይ ይጥርዕ ኣሎ ዝዛረብ ደም ናይ ባሪኻ ሓጢኣት ስስሪ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ከስምረካ ኩናትን ሽካርን ተቐቢሉ እዩ ምስ ደሓን ኩን ሰይጣን ኣብ ውሽጢ ልቢ ኣትዩ መንቲ ክወግዩኒ እዩ እሞ ጎይታ ንሱ ጽናዕታ ስለዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ዓይኒ ምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይ ኣምላኸይ መድሓኒየይ ኢኻ ሰላም ለኪ እንዘንሰግድ ንብለኪ ማርያም እምነ ናስተበቋይቲ ማርያናዊት ተማይጸነልሽ ብለሃና ምቼ ወያቼ ማቡቼ ማይበለናዮም ድንግል ማርያም ድማ በለት ነፍሰይ ንእግዚአብሔር ተዕብዮ መንፈሰይ ጋ በአምላኸይ በቲ መድሓኒየይ ባህ ይብሎ ውርደት ባሪኡ ስለ ዝረአየ ተሓያል ዓብ ነገር ጌርለይ እሞ ስሙቕ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ምሕረቱ እውን ነቶም ዝፈርዎ ንውልድ ወለዶ ይነብር ሓይሊ ብቕልጽሙ ንኹርዓት ሓሳቦም ካብ ዝፋውንተማው ወረዱ ነገር አስገቦም ንሃብታማት ጥራይ ኢዶም ሰደዶም ከምቲ ነቦታትና ነብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ ሰላም ሰላም ለበልካሃና ወያጨም ዘወለድዋ ለማርያም ማኅፀናን ሰብ መርቆም ፍጹም ቦታከ በመርግሄ በደማርያም ላለ በሰላም ተማይጸነ ድንግል በስጋች ንጹሐን ተለብሶ ወበሽዳነች ጽኑዕ ዘይቴሶ አግሬሪ ጸሮ ታታትሮ ንሶ አቤዥ ምግብ ስጋው ወነፍሶ እጀዘሎት ወእጣን እጀንጹር ቁርባን ለናዝዞትን ወላዲተ አምላክ ማርያም እንበለ ሰብሳ ቦሩካብየ በይነዛ አቅረብ ኩለች ልጅተቃለ ይባቤ ለነዳይ ብሲ ወለዘረከቦ ምንዳቤ ብስተ ከበያሲቤ ይወርህ ሰላም ለክ
ይወርድ መንፈስ ቅዱስ በላይ ለህብስቱ ወይኑ ሰበብ ልካን ጸጋ መንፈስ ቅዱስ ገለዛት ክርስቲያኖ ይወልጦም በቅጽበት አልተ ክርስቶስ ይኩኑ ኃይለ ጥበቡ ወመንክርችኑ ሰላም ለክሙ ጻድቃን ወሰማዕት ላረኩም በዛቲ ዕለት ዋና ለአንተሙ ብዙ ትብስ ሰአሉ ቅድመ ፈጣሪ በኩሉ ሰዓትን ወለንስሐ ሰላም ለክሙ ጻድቃነ ዛቲ ዕለት ኩልክሙ ዳኑ ሰባስማትክሙ ቅዱሳነ ሰማይ ምድር ሥላሴ አንትሙ ትዝኩሩነ በጸሎትክሙ በእንተ ማርያም እሙ ተማይፀነ ክርስቶስ ሥጋሁ ወደሙ ኩነኔከ ሀባ ለሀገር ወጽድቀከ ለወልደ ሀገር ወሰራዊታ ሀገሪትነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ማርያም መሐረነ ክርስቶስ ታሪለነ ማርያም ምህረተ ወልድኪ ሳይሎ ይክፍለ ጎይታ ኢየሱስ ክርስቶስ ብሓጢኣት ኣብ ተተዕሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ፉእ ስራሕ ሰሪዐ እሞ ብኣርኣያኻን ብኣምሳልካን ዝፈጠርካዮ ጋይ ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንኣይ ብምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሐኒ ልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹን ንማሕረ እንዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስት እግዝእትነ ማርያም ልማነን ብናይ ዮሃንስ መጥምቅ ልማነን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 28 14 ቁጽሪ ካብ መልእኽቲ ቅዱስ አትናቴዎስ ሐዋርያዊ ብቅዱስ ቁርባን ንኣምን እሱ እውን ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን መድሓኒ ከም ዝኾነ ንኣምን። እሱ እውን ካህን ከይቀደሶ ከሎ ሕብስትን ወይንን እዩ። ካህን ክቅድሶ ከሎ ግና መንፈስ ቅዱስ ኣብ ልዕሊ ይወርድ እሞ ኣብ ሕብስቲ ብሓቂ ናይ ስጋ ወዲ እግዚኣብሔር ቃል ይልወጥ። እቲ ጽዋእ እውን ካብ ወይኒ ናብ ኣምላኻዊ ደም ወዲ ኣምላኽ ይልወጥ። ንሱ እውን ብህላዊ ምስጉ ሓደ ኮይኑ ይወሃድ። ከምኡውን ንሰብ ሓድሽ ልደት ብዝህብ ካብ መንፈስ ቅዱስ ዝኾነ ዳግም ልደት ብሓንቲ ጥምቀት ንኣምን። መድሓኒና ሰብ ኮይኑ ኣብዚ ዓለም እዚ ካብ ዝተራእየሉ ግዜ ኣብ ፈለገ ዮርዳኖስ ዝገለጸልና እዩ። ከም ብሓድሽ ዳግም ምጽኣት ጎይታና ንኣምን። ከምቲ ካብ ባህሪ ሰብ ዝተዋህዶ ሱጋ ሒዙ ናብ ሰማያት ዝዓረገ ኣብ የማን እግዚኣብሔር ኣቦ ኣብ መለኮታዊ ክብሩ ዘንበሮ ከምኡ እቲ ዝተዋህዶ ስጋ ሰብ ከይተፈልዮ ክመጽእ እዩ። ከመይ ንዕኡ ኩሉን ናቱን ሓደ መለኮታዊ ህላውየ ገይርዎ እዩ። እቲ ኣብዚ ዓለም እዚ ምእንታና ብፍቓዱ ብስጉኡ ኣብ መስቀል ዝተቐበሎ ትእምርተ ሽንካራት ሒዙ ከምቲ ቅድሚ ዓለም ዝነበረ ዘይምርመር ህላውየ ወልዲ ዋህድ ሓንቲ ምልክና
ሓንቲ መንግስቲ ሓንቲ ኣካል ሓደ መለኮት ሓደ ህላው ይኮይኑ በቲ ናይ ሓቂ ኣምላኽ ዝገበሮ ስጋ ተገሊጹ ክርአ እዩ ካብ መንበር ክብሩ ኣብ የማን ሓይሊ ክቕመጥ ከሎ ድማ ኩሎም ቶም ጽኑዓትን ረቂቓን እሳታውያን ቅዱሳን መላእኽቱ ምስኡ ክመጽኦም ሽዑ ሰናይ ዝገበሩን ክፉእ ዝገበሩን ንኹሎም ከከም ግብሮም ክፈድዮም እዩ ከም በሓድሽ ናይ ሃዋርያት ጉባኤ ብዝኾነት መንፈስ ቅዱስ ኣብኣ ሓዲሩ ዝተናገረ ንሕና እውን ዝኣመናያ ብሓንቲ ቅድስቲ ቤተ ክርስቲያን ንኣምን ደጊምና ብዛዕባ መለኮትን ማዕረ ዝኾነት ቅድስት ሥላሴ ዝተባህለ ኩሉ ንኣምን ኩሉ ብዛዕባቶም ኣብ ልዕሊ ዘለዉ ዝተባህለን ኣብ ምድርን ኣብ ታሕቲ ምድርን ዘሎ ኩሉ ዝተባህለን እሙን እዩ ግና ፍጥረቶም ንምርካብ መርሚርና ሓቲትና ክንፈልጦ ኣይንኽእልን ኢና ኩሉ እቲ ብዛዕባ መለኮት ስሉስ ቅዱስ ሰለስተ መልክዕን ሰለስተ ገጽን ሰለስተ ኣካላትን ኣለዎ ዝተባህለ ንኣምን እቲ ኣብ ጉባኤ ቅዱሳት መጻሕፍቲ ብዛዕባኦም ዝተባህለውን ሓቂ እዩ ግናኸ ብእምነት ደኣ እምበር ብምርምር ክንፈልጦምን ከነስተውዕሎምን ኣይንኽእል ኢና ኩሉ እቲ ንእግዚኣብሔር ኣዒንቲ ኣእዛን ኣእዳው ኣእጋር ኣለዎ ዝተባህለን ኩሉ እቲ ብዛዕባ እግዚኣብሔር ኣብ ቅዱሳት መጻሕፍቲ ዝተባህለን እሙንን ሓቅን እዩ ንእግዚኣብሔር ኩሉ እቲ ዝዝከርናዮ ኣለዎ ግናኸ ኣይምርመርን ኣይፍለጥን እውን እዩ ቅዱሳት መጻሕፍቲ ከም ዝብልዎ ኩሉ ሰብ ብኣርኣያ እግዚኣብሔርን ብኣምሳሉን እዩ ተፈጢሩ እንተኾነ ኣርባዕተ ባህርያት ከመይ ከም ዝተዋሃደ መርሚርና ክንበጽሖ ኣይንኽእልን ኢና ናይ ስጋ ህይወት ነፍሲ እውን ተዋሂዳቶም ኣላ ሓዊ ምስ ማይ መሬት ምስ ንፋስ ዘይቃዶ እኳ እንተኾነ ኩሉ ዝኽእል እግዚኣብሔር ከም ዕብየት ፍልጠቱ ነዚ ኣዋሂዱ ፈጠሮ ንሕና ድማ ንኩሉ ፍልጠት ናይ እግዚኣብሔር ዝገበሮ ኣይንመራመርን ከመይ ንሱ ፈጣሪኦም ባዕሉ ስለ ዝኾነ ፍጥረቱ ይፈልጥ እዩ ጸሎትን በረኸትን ናይ ቅዱሳት ናቴዎስ ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅር ክርስቶስ ሰቡ ወዘምሩ ቅዱስ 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 ስሉስ ዘይሃበኒ ከመ ህንሣኤ ለሕይወት ዘንተ ሥጋ ወደም ዘእንህለኩን ንግበር ፍሬ ዘያሰምረከ ከማስተሪ ስብሐቲከ አሜን ወለከ በተአምኖ እጽዋዕከ ወእጽውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም
ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ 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 ወለከ ስብሐት ለዓለመ
ولك اسمها يا ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك اسمها يا لأنت ولك ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በከመ ብታበዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ በትፍስይ ሰብህዎ በአውታር ወበእንዜራ ሰብህዎ በጸናጽል ዘሰናይ ቃሉ ሁሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። እግዚአብሔር እሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ማፀን ዘንሴብሖ ለእግዚአብሔር አምላክነ አፈይ ምስጋና እግዚአብሔር ዛሬ ስጋ ዘለ ኩሉ ሰዓት ስጋው ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር የዛረብ ስጋ ዘለበሰ ሁሉ ቅዱስም የመስገን ለመን ኩሉ ሰዓት ዘላለም ዓለም ከመንሳተፍ ምስጢረ ክብርተ አበይ ምስጋና እግዚአብሔር የዛረብ ስጋ ዘለበሰ ሁሉ ቅዱስም የመስገን ለመን ኩሉ ሰዓት ዘላለም ዓለም
በሰማያት ዛነ እግዚኦ ውስተ መንሱት ወመንጽሕነ ህዝበ ክርስቲያን አንትሙ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያስተጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ህዝበ ክርስቲያን ከም ዝበዛዕለ እዚኣ ዘተጋባእኹም ከምኡ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ዓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ድማ ናይ ህፃናት ቃል ምስጋና ካብ በዝሒ ጣዕሙ ዝተለዓለ ዓፅምቲ ዘጥልል ማህልየት መላእኽቲ የስምዕኹም ነበልባል ሓዊ ዝኾኑ ድንኳናት ኣብ ዝተተኽልሉ ሊቃነ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገፁሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ዝኹሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነታት ዘለዎ የእትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ እምበኣር ከሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራ ናይ ነጊፅ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር ርእዮሞ ገጽን ብገጽ እውን ተረኣዮም እዮም ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘስመርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ይዝሃቦም ጎይታናስ ማርያም ሲ ማንም ዘይሕድጋ ሰናይ ዕድል ዓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂ ድማ ወይዜኒ ነሳሎ ለጸጋው የጸጋ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ኣብሰና ይሕደገልና ካብ ኩሉ ቅባል ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጣዖት ጎይታ ሰራዊት ሰላም ለክለኹ ንስኺ ኸበን ክብሪ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብፅት ደስ ይበልኪ ኃጢአትና ንሓድገልና ነኽብሮ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ድንግል ናብቲ ንኹሉ ዝዝክር ዘይርስዕ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ ምውላድን ባጭርቕቲ ከም ተጠቕለለን ኣብ እዋን ቁራ ሳሒታን ኣድግን ላሕምን ከም ዘማቕውዎና ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናጐየኺ መሳኺን ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ፍቕሪ ወድኺ ዝወሓዘ መሪ ንብዓታ ዘክሪ ኣደግ ዝክሪ ድንግል ረሃበ ወጽማም እንዳብየ ወሐዘንህ ወኩሎ ጸባ ዘበጣጂ ምስሌሁ አዘክኦ
ድንግል ይቕረታ ዳ ዘክርን በር ጥፋታ ይኹን ምሕረት ዳ ዘክርን በር መዓታ ይኹን ንሓጣን ዳ ዘክርን ንጻድቃነ ይኹን ንርሱሓት ዳ ዘክሪ ንንጹሃታ ይኹን ንስሑታት ዳ ዘክሪ ንንጹሃታ ይኹን ሕጂ ድማ ወይዜኒ ነሴብሖ ላወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን በሉ። ወመላእክተ ሰማይ ጎይታ ስለ ዝበልዓናዮ ስጋኻ ሰተናዮ ደምካን ዓይን ምሕረትካ ጠምተና ምሳኻ ዘንብርካ ግበረልና ከም ቃልካ እግዚአብሔር ኣምላኽና እቶም ናብኡ ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ እሞ ኣብዚ ቅዱስ መኣድኻ ክንካፈል ድማ መንፈሳዊ ትብዓት ዓድለና ካባኻ ንድሓር ዝመልሰና ዘበለ ኩሉ ቆሪፅካ ክትድርቤልና ንልምነካ ኣለና እግዚአብሔር ኣምላኽና እምነት ወስኸልና እግዚአብሔር ምጸጋኻ ብዝሓልና ነቶም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ድማ ኣክቦም ተጨኒቖም ዘለዉ ድማ ርወሎም እግዚአብሔር ኣምላኽና ተኣሲሮም ዘለዉ መቃውሑሶም ሰለስተ በትኻ ሓራውፃዮም ንዓለም ምልእታ ፈውሰ ምሕረትካ ከዓውላ ንሃገርና ንህዝብና ሰላምካን ረድኤትካን ኣውርድ ንቤተ ክርስቲያንና ሓድነትካን እምነትካን ሃበና ኦ ጎይታ ሃገርና ክልተ እግሪ መሕፅርት መንፈስ ቅዱስ በላ ዝሓለፈ መከራ ክልካ ብዓይን ምሕረትካ ጠምተና ነብሰ ባሮትካ ተክለ ሃይማኖት ገብረ ሚካኤል ገብረ መስቀል ተክለ ማርያም ገብረ ሐዋርያት ወለተ ማርያም ወለተ ኪዳን ወለተ ክርስቶስ ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና በረከት ኣዴና ቅድስት ድንግል ማርያም ክፈልና ጾምና ባረኸልና ቅድሰና እግዚአብሔር ኣምላኽና ነምትን ሐዋርያት ዝማርከዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕና ንዝበደልና በደሎም ከም ዝሓደግናሎም በደልናን ኣበሳናን ክደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ናኸ ድንግል ኢኺ ብስጋኻ እውን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ኦም ብርኺዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እስማያ ለአንተ እኮት ወስቦ እስማያ ለአንተ እኩት ወስቦህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቦህ ወለከ ስብሐት ለዓለም ዓለም እስማያ ለአንተ እኩት ወስቦህ ወለከ ስብሐት ለዓለም ዓለም እስማያ ለአንተ
إكوت وسبوه ولك سبحان العالم علم اسمها يا لأنت إكوت وسبوه ولك سبحان العالم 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 حديركم عند حديركم روح فتارينا دحان سلام حكيبو أبزريا مقدسو نعملخو نصلوت قداسي ننقا قدس قربان كنقابا قدس فقاد زخونا لنا تارينا أملاك قدسان نايبهر مسغانا يبصحي كلهم بس عادزي بحمام مخنيات تدنيسهم أبغزاوتهم وفوسبيتالات تعاقبهم زلو حمومات فواسي دويان فتارينا فرات يوردلهم بزي ساعات زي أبس أبابا أبس أقم أبشقر نتركبو كلهم رهوا سلام كسانت عرفتي يهبهم أمرير بيت معسرت نزلو موسى حرا يفترلهم وموت نستفلينا جنة منقسة سمايات عرفت نفسي يهبهم مرير حزن نزلو دبس أقدسان يدبسو نعانا هذا استوعل أمره بو مودعتنا يسبق لنا تستبيت كريستيان بركة سجا هيوت زلعلم كوننا سريعتو أبونا بقداس يزنببو ونجلاوي قدس لوقاس أبز صحفه معرف حدا كاب سلاسان حمشن كساب 4 حمشن اتمل أخ كامليسو منفس قدس كوردكي حيل العلون كسللكي لزغاء خاباخز ولد قدس ود أملاخ كبهال إيو نهو إلسابيت تازمت كوكوا نأملاخ زسانو نگر سلزيلبو أب إرقنا ودت أنيسا الله نتامخان نتبهال زور حزي سادسايا إيو مريم كا نهو أنا باري أكزابير كم تزربها يخون اللي بلد اتمل أخدما أبا حلفة
በትቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ሕፃን ኣብ ከርሳ ተሳራሰረ ኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረኸርስኽውን ብሩኽ እዩ ኣደ ጐይታይ ናባይ ክትመጽኸ እዚ ኻበይ ይኮነለይ ንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ሕፃን ብሓጐስ ተሰራሰረ እቲ ካብ እግዚኣብሔር ተነግረላ ቓል ክፍጸም እሞ እታ ዝኣመነት ብርኽቲ እያይ ካብ ኦሪትን ካብ ነቢያትን ሓንቲ ቓል ካብ ትወድቕ ማይን ምድርን ክሓልፍ ይቐልል በለ ጐይታ ንደቀ መዝሙር ኣብዛ ቅድስቲ ዕለት ኣብዛ ቅድስቲ ሰዓት ከም ፈቓድ እግዚኣብሔር ንሪኦ ኣብ ቁፅሪ 43 ኣደ ጐይታይ ናባይ ክትመጺ እዚ ካበይ ኮነ እግዚአብሔር ይመስገን ኣደ ጐይታይ ናባይ ክትመጺ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኩ እቲ ሕፃን ኣብ ከርሰይ ብሓጐስ ተሰራሰረ ኣደ ጐይታይ ናባይ ክትመጺ እዚ ካበይ ኮነ ካብዚ ቃል እዚ ንመሃሮ ትሕትና ጐይታናን መድሓኒናን ኢየሱስ ክርስቶስ ትሕትና ኣዴና ቅድስቲ ድንግል ማርያም ትሕትና ቅዱሳን ከምኡውን ነቲ ትሕትና ናይ ጐይታና ኢየሱስ ክርስቶስን ትሕትና ናይ ኣዴና ቅድስቲ ድንግል ማርያምን ትሕትና ናይ ቅዱሳንን ኣጽኒዖም ዝጥቀሙሉን ዝረብሕሉን ርኢና ከመይ ገርና ንሕና ንረብሓሉ ከመይ ገርና ንሕና ንጥቀመሉ እዩ ንኤልሳቤጥ መንፈስ ቅዱስ መልኣይ እቶም ናይ እግዚኣብሔር ሰባት ብመሪሕነት መንፈስ ቅዱስ ኣእጓሮም ክስጉም ኣዒንቶም ክጥምት ኣፎም ክዛረብ ኢዶም ክዝርጋሕ እንተኾይኑ ብመሪሕነት መንፈስ ቅዱስ ጥራይ እዩ ኣዴና ቅድስቲ ድንግል ማርያም 12 ዓመት ካብ ቤተ መቕደስ ከይወፀት እያ ትነብር ነይራ እዩ ቅዱስ ገብርኤል መጋቤ ሐዲስ ግን እንሆ ኤልሳቤጥ እታ ዘመድኪ እታ መኻን እትበሃል ወዲ ካብ ትጸንስ እንሆ 6 ወርሒ ኮይኑዋ ኣሎ ምስ በላ ነዚ መልእኽቲ እዚ ናይ ኣምላኽ መልእኽቲ ምዃኑ ፈሊጣ ካብ ናዝሬት ዝባን ይሁዳ ኣዝዩ ነዊሕ መገዲ እዩ ልዕሊ 180 ኪሎ ሜትር ዝኸውን ርሕቐት ኣለዎ ነቲ ቅዱስ መልኣኽ ቅዱስ ገብርኤል ዝበላ ኣጽኒዓ ግን መልኣኽ ካብ እግዚኣብሔር ተቐቢሉ እዩ ተዛሪብዎ ኢላ ንዝባን ይሁዳ ናብ ኤልሳቤጥ ከይዳ ከምቲ ጐይታና ኢየሱስ ክርስቶስ ካብ ሰማያት ወሪዱ ኣባና ክስጎ ትሕት ኢሉ ሰብ ክመስል ዘይሕፈሮ ኣዴና ቅድስቲ ድንግል ማርያም ከዓ ብመልኣከ መበስር ቅዱስ ገብርኤል ምስ ተበሰረት ሰማያዊ ኣምላኽ ፀይራ ኾላ ናብ ኤልሳቤጥ ከይዳ ብዙሕ ግዜ እሱ ክመጽእ ኣለዎ እሳ ክትመጸኒ ኣለዋ ኣነ እንዴ ዝዓቢ ኣነ እንዴ ተበዲለ ብዙሕ ግዜ ከምኡ ኢና ንብል እዚ ግን ባህሪ ኣምላኽን ባህሪ ናይ ቅዱሳንን ኣይኮነን ኣዴና ቅድስቲ ድንግል ማርያም ናብ ኤልሳቤጥ ከይዳ ኤልሳቤጥ መንፈስ ቅዱስ ስለ ዝመልኣ ነቲ ጸጋ ኣዝያ ፈሊጣቶ እዩ ምክንያቱ ናብ ኤልሳቤጥ ጥራይ ኣይኮነትን ከይዳ ኣዴና ቅድስቲ ድንግል ማርያም ኣብ ብዙሕ ቦታ ከይዳ እዩ ካብ ሕፃንነታ ጀሚራ ብኽርተትን ብስደትን ስለ ዝዓበየት ጐይታና ኢየሱስ ክርስቶስ ምስ ተወልደውን 3 ዓመትን 6 ወርሕን ኣብ ምድረ በዳታት ግብፂ ኮለል ትብል ነይራ እዩ ብዝተፈላለየ ምኽንያት ዘሳቕያን ዝሰጓኣን ዝጸርፋኣን እምበር ከምዚ ናይ ኤልሳቤጥ ገይሩ ዘለለያ ኣይነበረን ኤልሳቤጥ እውን ካብኣ ኣይኮነን ካብ ስጋን ደምን ኣይኮነን ምክንያቱ መንፈስ ቅዱስ መልኣ ንኤልሳቤጥ ኣዴና ቅድስቲ ድንግል ማርያም ናብ ኤልሳቤጥ እንዳ ዘካርያት ምስ ከደት ኤልሳቤጥ መንፈስ ቅዱስ
ملأ دقاقيمنا تقال اندحرينا أدينا قدس دنجل مريم ناب ندا زكارياس ناب إلسابيت مسكدت إلسابيت منفس قدس ملأ نعان نتعب كرسا زلو هياو أملاخن كتلليو زغالت بتي شعو زحادرا قدس منفسي أدقويتاي ناباي كتمزي إزي هابي سلازي اتي مستوعال زبهال يوهانس وين ويتايس كريستوس كتمق ناب بحر يردانوس مسكده أبتحتيو مسدننا يوهانس قريموي أنا بأخا يتمق امبر السخا كميل كاب دحتي تدنن كميجر أنا نعخا يتمقكاي كنياتو أقدم فليتوي نخالوت بشموية تمقنيرو سما أب بك واسم ولد لليك واسم منفس قدس هلو بهابيك بعيد أتمك باسمك وباسم منو أتمك شياكي سما أب أبا خالو سم ولد نسخائها سم منفس قدس كا أبا خا حدوريو نخالوت بسمكا يتمقوم نعخا بسمن كتمقكا أنا بأخا ختمق يقبع النمبر السخا بأي كتمق فتاري بفطورو كتمق فتاري أبتحت فطورو خدنن قبو أيكونن إلو يوهانس ويتا يس كريستوس جن كل صدقي كنفصم يقبع النايمو هدك دعاي شعو يوهانس فقدلو ويتا يس كريستوس كساب يوهانس زفقدلون قدي أيولون كل صدقي كنفصم يقبعنا يومو هدك دعاول سلازي اتي تحتنا ناي ولد اكزابير تحتنا ناي دينا قدس دنجل مريم تحتنا ناي كردسان كمي قرنا خن تحوتات ناي بحق تحوتات كنكون كم نخيل اب تحتنا كمي قرنا برخت ابرئس برخت كم نوسد اتوم ناي اكزابير سبات ممثل ليو كم زيول لب أملاخ داويتون إجزابير بناتان غيرو السخا بيت إجزابير كتهنس سلز حسبكا نا إجزابير نجر سلز حسبكا زل علماويت بيت كهنس الكاي زبل تنبيت مستنقرو وإجزابير نعي كندزز بصحكانس أنا مني بيت أبويك انتايا إلونا إجزابير زجبرلو إيو أمسجين وزحات قويتا إيس كريستوس بتحتنا كعيو خلو بزي مستو علوم يوهانس بتحتنا كعيو خلو بزي مستو علوم زتو قدو أزيوم بزحات يوم سلازخاي قدس صحوف عم السالي 4:23 هيوت كابو أموريات في الفيلمو لعلو خلو نأمركم علوو يبلنا ጸጋ እግዚአብሔር ኩል ጊዜ ምሳና አሎ ጸጋ ለእግዚአብሔር ኩል ጊዜ አባና አሎ እንደዚህ استوعلنا አሉ ግን ካብ በረኸት ናብ መርገም ይዝቀየር እግዚአብሔር ዘስተውዕሎ እምሮ ይሃበና ዮሐንስ 30 ዓመት ኣብ በረኻ ይዝነብር ነይሩ እከለ አዕቢዎ እከለ ምሂርዎ እከለ ማዕርግ ሂብዎ አይባሃልን ዮሐንስ አማ አከል ህዝቡ ከገልግል ኮሎ በጾምን በጸሎትን በትሕርምቲ ያገልግል ነይሩ እዚ ትሕርምተኛይ በጾምን ጸሎትን ይዝነብር ናይ አምላኽ ሰቢሎን ከመስግንዎ አዒንቶም ስለዝተደፍነን ታይሎሞን ዮሐንስ ጋኒን ስለዘለዎ ጋኒን ስለዝሓደሮ ይዘይበልዕ ዘይሰቲ እግዚአብሔር ዘስተውዕሎ እምሮ ይሃበና በጾምን በጸሎትን ኣብ ባሕሪ ዮርዳኖስ ነቶም ዝኣመኑ መንግስቲ ኣምላኽ ቀሪባ ኣላሞ ሓጢኣትኩም ኣሚንኩም ተነስሑ እናበለ ከይበልዐን ከይሰተየን ከገልግሎም ከሎ ጋኒን ስለ ዘለዎ እዩ ጋኒን ስለ ዝሓደሮ እዩ ዘይበልዕ ኢሎም የጉረምርሙ ነበሩ ዘይምስትውዓል ከቢድ ስለዚ ኣዴና ኤልሳቤጥ ከመይ ጌራ ኣስተውዒላቶ ማርያም ዘመደይ መጺኺ የቐኒየለይ ኣይበለትን اس مريم وناي نبرن زربا لعلي ونيرو أدقويتاي ناباي كتمسي إزي هذي كونالي
ጎይታና ኢየሱስ ክርስቶስ ከዓ ብናይ ዮሐንስ አንጻር ኣብቶም ሓጣኣን ኣለዉ ዝበሃል ብሰባት ማለት እዩ ኣብ ኣምላኽ ከምኡ ዓይነት የለን ኣብቶም ሰባት ሓጣኣን ዝብልዎም ክንፉናት ዝብልዎም ሰባት ኣብኡ እንዳኸደ ኣብቲ ቦትኦም እንዳኸደ ምስኦም ክበልዕ ክሰቲ ከሎ እንታይ ኢሎሞን ጎይታና ኢየሱስ ክርስቶስ ከዓ በላኢ ወሰታየ ወይን ዓርከ መጸባሃን ወሓጣኣን በላዒ ሰታይ ወይኒ ዓርከ ሓጣኣንን ዓመፅትን ዘመውትን እናበሉ ክነቕፍዎ ጀሚሮም እዚ እንታይ እዩ ብዘይ ምስትውዓል እዩ በላኢ ወሰታየ ወይን ክብልዎ ከለዉ ጎይታ ኢየሱስ ክርስቶስ ሓንቲ ቃል ኣይመለሰን ከይመለሰሎም ስቕ ምስ በለ ግን ናብ ደቀ መዛሙርቱ ከይዶም ስለምንታይ እዩ መምህርኩም ምስ ሓጣኣን ዝበልዕ ስለምንታይ እዩ መምህርኩም ናብ ሓጣኣን ዝኸይድ ስለምንታይ እዩ መምህርኩም ምስ ሓጣኣን ዝዛረብ ንሕና ዓብይ ነቢ ክቡር መምህር ኢልና እናቆፀርናዮስ ስለምንታይ እዩ መምህርኩም ዓርካ ሓጣኣን ዝኸውን ኢሎም ንደቀ መዛሙርቱ ሓቲቶም ደቀ መዛሙርቱ ክምልስዎ ስለዘይክእሉ ግን ጎይታና ኢየሱስ ክርስቶስ ሓደ ሕቶ ሓቲትዎም ካባኻትኩም ናብ ሓኪም ዝኸይድ ወይ በዓል ሞያ ሓኪም ዶክተር ንመን እዩ ዝቕበል ኢሎም ምስ ሓተትዎ ሓተቶም እንታይ ኢሎሞ ናብ ሓኪም ዝኸዱስ ሕሙማት እዮም ዶክተር ከዓ ሕሙማት ካብ ጥዑያት ንላዕሊ ብዛዕባ ሕሙማት እዩ ዝግደስ ኢሎም ኣነ ከዓ ኢልዎም ኣነ ከዓ ንስሓ ካብ ዘይደልዩ 100 ነፍሳት ብሓደ ዝንሳሕ ሓጥእ እየ ዝሕጐስ ካብ ሰማያ ሰማያት ምራደይ ካብ ቅድስቲ ድንግል ማርያም ምላደይ ኣብ ዕፀ መስቀል ተሰቒለ ምድሓነይ ነቶም ዝጠፍኡን ዝወደቑን ዘርኢ ኣዳም ክብል እዩ ስለዚ ካባኻትኩም ከ ብዕራዩ ኣድጉ ማሉ ኣብ ጉድጓድ እንተወደቆ ከየውፀ ወዲቑ ኢሉ ዝሓድጎ መን ኣሎ ኢሉ ጎይታ ኢየሱስ ክርስቶስ ሓቲትዎም ስለዚ ኣነ ናብ ሓጣኣን እየ መፅየ እዚ ንዓና ዓብይ ተስፋ እዩ ትሕትና ናይ ዮሃንስ ኣየለለይዎን ትሕትና ናይ ጎይታና ኢየሱስ ክርስቶስ ኣየለለይዎን ኣዴና ኤልሳቤጥ ግን ኣለልያቶ ኣደ ጎይታይ ናባይ ክትመፂ ኣደ ጎይታይ ናብ ቤተይ ክትመፂ ኣደ ጎይታይ ናብ በረኸተይ ክትመፂ ኣደ ጎይታይ ናብቲ ኣብ ማሕፀነይ ዘሎ ዕሸል ክትመፂ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰምዐ እቲ ሕፃን ብሓጎስ ኣብ ከርሰይ ተሰራሰረ እምከርሰ እሙ ኣእሚሮ ሰገደ ቃል ኣብ ብእዝኑ ሰምዓይ ስለዚ ካብዚ ጥቕሲ እዚ ወንጌላዊ ቅዱስ ሉቃስ መፅሓፎ ምዕራፍ 1 ቁፅሪ 43 ኢና ዘለና ኣደ ጎይታይ ናባይ ክትመፂ እዚ ካበይ ኮነ ካብዛ ጥቕሲ እዚኣ ንምሃሮ ኣፀቢቕና ዝተውዒልናዮ ንኸይድ ንሎማዓንቲ እግዚአብሔር ቅዱሳኑን ወላዲተ ኣምላኽን ክሳብ ክንደይ ትሑታት ምዃኖም ንሕና ከመይ ጌርና ነዚ ትሕትና እዚ መጀመርያ ከነለልዮ ከም ዝግባአና ምክንያቱ ጎይታ ኢየሱስ ክርስቶስ ኣዴና ቅድስቲ ድንግል ማርያም ኣብ ብዙሕ ቦታ ከይዶም እዮም ብዘይ ምልላዮም ግን ኣይተጠቕምሎምን ስለዚ ንሕና እውን ሕጂ ምሳና ከሎ ኣብ ቤትና ከሎ ኣብ ሂወትና ከሎ ኣብ ዕዮና ከሎ ከየለለናዮ ከይንሓልፍ እሞ ከይተጠቐምናሉ ከይንሓልፍ ምእንቲ ከመዴና ኤልሳቤጥ ክንጥቀመሉ ምእንቲ ምስትውዓል ክወሃበና ኣብቲ ናይ ሎሚ ዝተሰርዐ ቅድስት ቤተ ክርስቲያን ሰሪዓቶ ዲያቆናትና ዘንብብዎ ኣብ መልእኽቲ ካልኣይ ዮሃንስ 1 ቁፅሪ 8 ከምዚ ተጻሒፉሎ ሙሉእ ዓስቢ ክትቀበሉ እምበር ነቲ ዝፀዓርናሉ ከይተጥፍእዎስ ነፍስኹም ሓሉ እግዚአብሔር መስገን ነፍስና ክንሕሉ ብመንፈስ እግዚአብሔር ብጸጋ እግዚአብሔር ኣብ ውሽጥና ከሎ ከይንስእኖ ኣብ ውሽጥና ከሎ ከይርሕቀና ከመይ ቅዱስ አግወስጢኖስ እንታይ ኢሉ ድሕሪ ብዙሕ ግዜ ዲያቆን ነይሩ ናብ ዓለማዊ ነገር ከይዱ ምስ ተመልሰ ግን ሓደ ነገር ኢሉ
أوشتي كل خاص أبدك دليك كانيرة أنا مسجدف كوها سخا أي جدف كانن أوشتي كل خاص أبدك دليك كان سلزي أبجزان الله أبهوت نالله أوشت نالله أبركت نالله تقال كومي تقال هياوي أبزداجم سلاسة روحوق أيقونن بحر تساجيرو زمس علنا أيتبولو روحوق أيقونن كاب سمايات زور دلنا منيو أيتبولو اتقال أبلبكمن أبافكمن أرباكم دابير ناي بحر مسجانا بصحيو أبزدلنا يو جزية زسمع أبز أوعنا يو جزية زملس لعل حتان نصاد لعل صاد كان حتان زفكر لعلي طعيات حمومات زقاسي لعلي طعيات نزت صبرو زنن أبو مدحاني تبجاوي أما أخلنا أوشتنا لمو كمدينا إلسابيت نتا أوشتنا زلو علينا زقباء كبري كنهبو ناكزابير قدس فغادي هنالنا سنيلكم سلسة معكم نتقبروا وصلوات كله اكزابير اسمعكم تقاو قيتانا مدحينا نيس كريستوسن فقراء أملاغن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زورده الجون أبلع لين أبلع كلكم من عسفن دربن كوين يرد أول ومنفس قدوس ومنفس قدوس مسقانا حاني خريستوس مدحاني خريستوس اسم قدوس اسمك بنصح لينا بنصح لينا أبزوريا مقدسك نركبالونا لدت بيدلي تمكت يوردانوس تمكت يوردانوس مانو توادون حنت سقا نفس دحنت سقا نفس عالم دحنتنا مسوات دحنتنا Kristus kalam lam lagi kasih kana Deol Kristus betare misgana yem Semai bemedre semai bemedre Mesna gali garedana Mesna memela varqubayena wabewet Sagazem zaga Amin Hallelujah Alpha Omega ቅዱስ እግዚአብሔር ቅዱስ እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ጸባዖት ፍጹም ምሉእ ሰማያተ ወምድረ ቅድሳተ ስብሐትከ ቅዱስ እግዚአብሔር ቅዱስ
ቅዱስ እግዚአብሔር ጸባኦት ፍጹም ኤሎሄ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ኤሎሄ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ኤሎሄ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ኤሎሄ ሰማያተ ወምድረ ወምድረ ቅድሳተ ስብሐቲከ በአህብሮ ኩሉ ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሉ ይብልዋ በአህብሮ ኩሉ ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሉ ይብልዋ በአህብሮ ኩሉ ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን እግዚአብሔር ሲኃይለይ እርደይ መናገፍየይ አምላኸይ መሉ ፀግዐይ ዕርዳይ ቀርኒ ምድሓነይ ኦ እግዚአብሔር ኃይለይ የፍቅረካ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ታሃድ መሉ ፀግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለይ የፍቅረካይ
እግዚአብሔር ሲያውሕይ ዕርደይ መናገፍየይ ኣምላኸይ ተሃድመሉ ፀግዒ ቃልታይ ቀርኒ ምድሓን ኣብ ኣምላኽ የማዕዳዊ ልዕናባኻ ንቐማጠይ ተንሲእ ዕድሜኻ ተደፊአ ኣምልኸካ ንጉስ ኢኻ ለካ ነፍሲ ኣምላኽ የማዕዳዊ ልዕናባኻ ንቐማጠይ ተንሲእ ዕድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ ለካ ኣምላኽ የማዕቆብ ኣይዳዊ የልዕልናባኻ ንቐማጠይ ተንሲእ ዕድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኣለኹም ከመይ ሓዲርኩም መስገነ ይኹን ማዕነ ምዝራበይ እሞ ባዝህሉ ኩነታት እንታይ እግዚአብሔር ይመስገን ኤክስፒሪየንስ የለን ማለት እዩ ምስ ኣሕዋትና ቦርድ ዘለዉ ንዘራርብ ነርናሲ ሓልቲ እውን ነዊሑ ብዙሕ እንታይ ክግበር ከም ዘሎ ቤተክርስትያንና ዘየለስ ተቐልቀለና እሞ ከመይ ከም ዘሎ እቲ ኩነታት ኣረዳእና ዝብል ሕቶ ይመፂኒ ኣብ በዚአ ድማ ኣብዚ ዘለኹ ሕጂ እቲ ኣውራ ክብለኩም ከተሓላልፎ ዝደሊ መልእኽቲ እንታይ እዩ በቲ ሕክምና እንተዳርኢናዮ ብዙሕ ተቐየረ ነገር የለን ኣብ ማርች ኣብ ኤፕሪል ንዘራረበሉ ዝነበርና ጉዳይ ሕጂ እውን ኣሎ ኣብኡ ኢና ዘለና ብዓለም እንተዳርኢናዮ ኣብ መዓልቲ መዓልቲ ኣብ ሙሉእ ዓለም ዘሎ ናይ ኮቪድ ዝርጋሕ እንዳገፍሐ ቀደም በዚሕዎን ዝበሃሉ ዓድታት ገዛ ዓፂዮም ገዛ ብምውዓል ብኩሉ ቋፃፀርዎ ክጅምሩ ከለዉ እቲ ኤንድ ቀደም የብለን ንብለን ዝነበርና ዓድታት ድማ ሕጂ ብብዝሒ ተዘርጊሑ ብዙሕ ሰብ ክመውት ብዙሕ ሰብ ክሓምም ንርኢ ኣለና ማለት እዩ ብብዝሒ ድማ እንተዳርኢናዮ ኮይና ኣብ ዘለናዮ ዓዲ ኣብ ኣሜሪካ እስካብ ሕጂ ኣብ ዓለም ኣብ ብዝሒ ይኹን ኣብ ምሟት ይኹን ኣብ ኩሉ ንመርሕ ኣለና ኣይኮነን እዚ ከነስተውዕለሉ ዝግባእ ነገር እዩ ኣብ ኣሜሪካ ከመይ ኣሎ ተይልና እቲ
تين مجمريا زحازن ببزح تزرقحون زنبره بعال نيويورك بعال نيوجيرسي انداو حدا ادم بزح يبلن نيلن قرب زنقعن زصنعا الفلوريدا بعال تكساس بعال كاليفورنيا على اوكلاهوما بعال اريزونا حجي دما ببزحي تقصر هالو لو منكو رئنيرا ادم نيويورك كانيرا تمرح نيرا حجي كاليفورنيا فري كاليفورنيا تكساس فلوريدا ان تمرح زلوا انتي مالتي زي ادم غزا خصريا خلو اديتات اب غزا يوصانا نيرا نمنتاي انت خفلن تدا تعصينا خوينا رسحت دم حزنا يتملسنا نأت جيت فتا سو اب مصراي صبو عين قبرنا لنا كنا اديتاتنا قدم قبرو زفتنا زنبرا كلنا خف غزا وصين غزا مسصريا تملسو ايبلانين زلوا انتي زخون زلو بزعدي فرقو عصيو كله مسصريو ما مبخال عد خير كله اندي بتخال عدون عصيخات قاصاصرو تفتن نزي تخفت نبر رسحت ملس لعل انت حتيني زخيد دلو ابز خبابينا اب ميرلاند اتاتلو وحيدو تباهيلو صبق نخيد كلنا دغنا دما بزي اوغست ساعات نيرو قطرون እንደገና እንዳደየ በخيዱ زحمم سب زموسب تقطر وسيخو እንደገና ማለትي ግን ጠባይ ድማ ቀይሩሎ እንታይ ጠባይ ቀይሩ ተልኩም እቲ ዝሕዞ ዘሎ ገዛውቲ ኦር ከባብታት ኩሉ ይኾን ወላ ሜርላንድ ሕጂ ተኸይና ኣብ ኩሉ ይኾን እዚኦም ሓዋትና ቦርድ ኣቲ ናትና ቤተክርስትያን ኣባልሲ ኣበየናይ ዚፕ ኮድ ይዞ ተስደዱ ለይለዮም ሰዲዶም ለይ ሕጂ እቲ ዚፕ ኮድን እቲ ሰብ እቲ ሕማም ዘለዎን ከረኣዮ ከለኹ እቲ ዝበዝሕ ሰብና ኣብን ሓሙሽተ ዝለዓላ ዚፕ ኮድ ዘሎ ሰብናን ሕማም ዘለዎ ተዳሪናዮ እቲ ሰብና ኣብቲ ሕማም ዝበዝሑ ዘሎ ዚፕ ኮድ እዩ ዝነብር እዚ ምዝጉብ ዝኾነ ኣባልና እዩ እንታይ ማለት እዩ ዝተልና ያ ፅባሕ ንጎ ኣብ ፔንስልቬንያ ጎዲሉ ክኸውን ክእል ኣብ ሜሪላንድ ጎዲሉ ክኸውን ይኽእል እዩ ግን ኣብቲ ገዛውትና እንተደኣ ሃልዩ ንዓና ዘገድሰና እዩ السيد ድማ ሕማም ኣብቲ ገዛውትና ዘሎ እዩ ንዓና ክሕዘና ዝኽእል ሕጂ ኣብኡ ክንጥንቀቕ ኣብቲ ዘድሊ ምጥንቃቕ ከይንዘናጋዕ እቲ ቀደም ኣብ ማርች ኣብ ኤፕሪል ንጥንቀቆ ዘነበርና ሕጂ እውን ክንቅፅሎ ንምንታይ እንተዳ ዘይቐፂልናዮ እቲ እስካብ ሕጂ ክንሰርሓሉ ዝፀናሕና እቲ ኩሉ ምስ ስድራና ንኩሉ ክንጥንቀቕ ዝፀናሕና ከይድ እዩ ማለት እዩ ኣብኡ ክንጥንቀቕ ኣለና ኣብዚ ቤተክርስትያንና ከመይ እዩ ተይልና ቤተክርስትያንና ብናይ ፒጂ ካውኒ እያ ዘላ እቲ ንሕና ኣብ ቤተክርስትያንና نختلو حقتات دما ناي بي جي كاوني حقي اب انا هاورد كاوني نبر خالو فيرجينيا لهم اب مونغومري لهم اب تناتنا كاوني زخون اي قدسني دهاني علم بيتاكريستيان تي حقن احنا فولو نقبرو لومي اب بي جي كاوني زغبر حقيو بي جي كاونت دما تقصر توسخ خدن اي قدن تي سيرفيس ناب حتى 5 سب يوم وسينوم نازلو مالتي امو ازي مسغاطمه تو بورد انتاي غيرونا كا يركاسيس كا ريكومند ابونا خمي غيرنا خن كليلومنا تاكيبنا حنت دوكمنت ني بورد هبنا لنا
እቶም ቦርድ ድማ ብኡ ይካየዱ ኣለዉ ኢለ ኣምን ብዝኾነ ድማ እቲ ተሓላለፍናዮ ዝሃብናዮም ዶክመንት ንሎሚን ንፅባሕን እንታይ ከምዚ ክገብሩ ከም ዝኽእሉ ስለ ዝኾነ እቲ ናይ ፒጂ ለውጥታት እንዳረኣና እንዳማሓየሽናዮ እንዳኸፈትና ንኸይድ ተዳእቲ ሕማም ድማ እንዳገፍሐ ኣምላኽ ይሓግዘና ከይዱ ድማ እንዳተጠንቀቕና ንኸይድ ማለት እዩ እዚ ግን ንገብሮ ዘለና ንምንታይ እዩ ሓደ ሕጊ ናይዚ ዓዲ ክንክተል ስለ ዘለና ካልኣይ ድማ ከምቲ ሪእዎ ቤተክርስትያንና ለምቲ ዓሌትና ለምቲ ዓሌት ድማ ዝበዝሐ ሕማምን ዝበዝሐ ሞት ዝረኣየሉ ዓሌትና ካልኣይ ድማ ብዕድመ ተሪእናዮም ኣቦታት ኣዴታት ኣለውና ልዕሊ 60 ዓመት ዘለው ንዖም ድማ ክንጥንቀቕ ስለ ዘለና ኢና ተጠንቂቕናዮ ዘለና ነዚ ከሞ ከመይ ጌርና ኢና ብ50 ሰብ ክንቅፅል ኢልና ክንሓትት ከለና ቤተክርስትያንና ኣቦታትና እንዳደኸሙ ቀዳምን ሰንበትን ገይሮምልና ኣለዉ ቀዳምን ሰንበት ታሲ ድማ ነቲ ተወሳኺ ሰብ ክመፅባን ንጥምቀት ንፍትሓት ንኩሉ እንግድዎ ክተሓጋገዝዎ ደለዩ እዚ ንገብር ኣለና ካልእ ኸ እንታይ ንገብር ኣለና እቲ ቦርድ ቅድሚ ሕጂ እውን ኣመሓላሊፉልኩም ነይሩ ስልኪ ደው ኢልኩም ቦርድ ደልየ ኣነ ደልየ ኢልኩም እንተደኣ ነጊርኩሞም ስኬጁል የውፅኡ እዚ ስኬጁል ከውፅኡ ከለዉ ንዖም ኣይኮነን ዝገብርዎ ዘለዉ ተወሳኺ ስራሕ ኢና ንውስኸሎም ዘለና ግን ንኩልና ፍጥዕና እዚ ግዜ ከነሕልፎ ባሕራይ ምስ ሓለፈ ጣዕሳ ከይህሉ ሕጂ ክንክእሎ ንኽእል ክገብሮ ንኽእል ነገር ክንገብር ስለ ንደሊ ብእዮም ሪጋ ዝገብሩ ዘለዉ ተሓጋገዝዎም ብዙሕ እየ ዝሰምዕ ኢና ንሰምዕ እዚ ሓደ ሰብ ክሕጎስ ውሕዳት ሰባት ክሕጎሱ ከይኮኑ ንኩሉና ነቦታትና ንዴታትና ክኸውን ስለ ዝደልዮ ፅባሕ ንግሆ ካብ ተመሊስና እዚ ክንገብር ነይሩና ንብል ሕጂ ክንጥንቀቕ ካልእ ቁሩብ መብርሂ ክኾነና ኣብ ካልእ ቤተክርስትያናት መምሃሪ ክኾነና ዝኽእሉ ኣብነታት ኣሎ ካናዳ ተኸይድኩም ብዙሓት ቤተክርስትያን ግን ካናዳ ዓፅያት ጥራ ኣይኮነን ፓርቲኦም ቤተክርስትያን እውን ሕጊ ፓርቲኦም ቦርዱን ብሕጊ ገብር ኣብ ኣሜሪካ እውን ተኸይድና ኣብ ደቡብ ዘለዋ ቤተክርስትያናት ከምኡ መንግስቲ ቤተክርስትያን ከይዱ ኣፅወሎ ንምንታይ እቲ ክግባእ ዝግበር ዘድሊ እግዚኣብሔር ሃቦም ኣቦታትና ሃቦም ቦርድ ካብ ሕጂ ፅቡቅ ሒዞም ኣለዉ በዚ ክቅፅሉ ድማ እና ክንተሓጋገዞም ንእላቦ ነዚ ከሞ ከመይ ኢና ንገብር ዘለና ተወሳኺ ነገር እንታይ ክንገብር ኣለና ኢልኩም ብብዝሒ ኣብ ዩቱብ ብትግርኛ ትምህርትታት ተዘርጊሑ ተዳ እንግሊሽ ዘይመኩም ኮይኑ ኣብ ዩቱብ ብዙሕ ትምህርቲ ኣሎ እዮም ብፆተይ እውን ብወርሓዊ በብግዚኡ ብቪድዮ ጌርና ትምህርቲ ክንዘርግሕ ኢና ኣብዚ ቤተክርስትያን ካብ ሓደ ገበር ኢና እቲ ትምህርቲ እውን ነቲ ህዝብና ኣብቲ ገብሮ ኢና መወዳእታ ክብለኩም ዝኽእል እዚኣ ሕማም ሓደ ሰብ ተጠንቂቑ ሓደ ቦርድ ተጠንቂቑ ሓደ ቦ ተጠንቂቖም ዝኸውን ነገር ኣይኮነ ናይ ኩልና እዚኣ ማስክ ኣይትዘንጉዑ ግበርዋ ኣብቲ ዕቂልካ ጠጠም በሃል ኢልካ ምሕፃብ ኢልካ ምፅራይ ኩሉ መዓልቲ ከምቲ መጀመርያ ፈሪሕና ኮለና ክንጅምር ኮለና ንገብሮ ዝነበርና ሕጂ እውን ኣይትዘንጉ 4 ወርሒ ተጠንቂቕካ ኣብ 5 ወርሒ ተሓሚምካ እዩ ኣብ ቀዳሚ ወርሒ ከም ተሓመም እቲ እስካብ ሕጂ ክንገብሮ ዝፀናሕና ኣይትዘንጉዑ ሓድሽ ነገር የብሉን ኢልካ ተሓፂብካ
ማስክ ጌርካ ተዳ ተጠንቅካ ሓድሽ መጽ ሓድሽ ጠባይ የለን ያን ቀደም ግን ተሓተትናየን ግበሩ ተባሃልናየን ሳህ ክንገብር ኣለና ዳሕራይ ኣብ መወዳእታ ኮቪድ ካብቲ ሓደ ዘምጽኦ ጸገም ናይ ዓቕሊ ምጽባብ ናይ ኣእምሮ ለውጥታት ናይ ጸባይ ለውጥታት ናይ ምግርጫው እዚ ብኩሉ ዓለም ዝተረኣየ እዩ ኣብዚ እውን እዚ ክትለና ዓቕሊ እኩም ከሎ በይንኩም ኣይኹን ኩልና ኢና ዓቕሊ ኩልና ኢና ተጨውጨው ዘብለና ግን ሰብ እግዚኣብሔር ኢና እዚ ተረዲእና ኣብ መንጎና ክንዘራረብ ከለና ምስ ኣሕዋትና ክንዘራረብ ከለና ምስ ኣንስትና ክንዛረብ ከለና ምስ ሰብኡትና ኣቦታትና ክንዛረብ ከለና ምስ ደቅና ክንዛረብ ከለና ነስተውዕል እንታይ ኩሉ ክሓልፍ እዩ ሓለፈ ዘይሓልፍ መሰላ ጌርና ክንሓልፍ ጥቃቕ ነዚኦም ቦርድ ነዚኦም ኣሕዋትና ሓደራ ንብለኩም እዚኦም ሰብ ስርሖም እዮም ክገብሩ ዝፍትኑ ዘለው ግበሩ ተባሃሉ ኢንስትራክሽን ገብሩ ዘለው ተዛረብዎም ከለኹም ክንሕዞም ከለና ብፍቕሪ ካባና ንላዕሊ ንቤተ ክርስቲያን ዝሰርሑ ዘለው ስለዝኾኑ ኣንጻርኩም ኣይኮኑን ኣንጻር ዝኾነ ሰብ ኣይኮኑን ንሰብ እዮም ክሕግዙ ዝገብሩ ዘለው ኣብ መንጎና ብፍቕሪ ንሓዝ ብፍቕሪ ተተሓሒዝና ሓልፋ ኢና ኣምላኽ ተሓጊዝና ድማ ነዊሕ ኣይኸውንን እዩ ግን ከምቲ ዝበልኩኹም እዚ ቦርድ ናይ ኮሚቴ ጌርና ዝሃብናያ ናይ ስራሓት እያ ትኸይድ ዘላ ስራሓት ጂጂካ ዝኸፍቱልና እንዳተኸታተልና እንዳግፋሕናዮ ብዙሕ እንዳመፀ ቅፅል እዩ እዚ ሕማም ክንቆ ከለና ናብኡ ክንቀርብ ካብኡ ግን ኩልኩም ንሓተኩም ብሓቂ ግስቲ ጴጥሮስ በትካ የጽንዕዮ ኩሉ እቲ ሓበሬታኻ ኣስበኻ ይሃብካ ከምዚኦም ኣሕዋት ንቤተ ክርስቲያንና ኣሓት ዝሃበና ድማ ንኣምላኽና ነመስግኖ እታ ንዓና ንኣገልገልቲ ተዓዘ ዓበየት ሎሚ ከቢዳህና ዘላ ካብ ቃልና ከነውፃ ክሳብ ክንደይ ትኸብደና ቤተ ክርስቲያን ኣይትምፁ ክትብል ከላ እያ ውፅኢልና ክንደይ ዓመት ተቐየቑና ግና ተሓታይ ትምፁ ክንብል ከለና ልዕሊ ማንም ንመን ከቢድዎ ኣሎ ንዓና ከቢድና ኣሎ ግን ብእግዚኣብሔር ዝመፀ ሕማም ስለ ዝኾነ ድማ እግዚኣብሔር እውን ተጠንቀቑ ኢልና እዩ እሱ ዝገብሮ እቲ ንሕና ንገብሮ ድማ ክንጥንቀቕ ግባኣና ብኻልኣይ ድማ ከምቲ ክንገረና ፀንሐ ነዚ ናይዚ ዓዲ ሕጊ ነዚ ናይ ዝነብረሉ ዘለና ዓዲ እውን ከነኽብሮ ስለ ዝግባኣና ምክንያቱ ፅባሕ ምዕፃው ቤተ ክርስቲያን ኣብ ገለ ሃገራት ከምቲ ዓፅዎ ሓቢርና እንታይ ንዓና መለበሚ እዩ ማለት መለበምን ኣይግበርካ መለበምን ኣይኽልእኻ ከም ዝበሃል ክንሰምዖ ዘለና ሓበሬታ ኣብ ግብሪ ከነውዕሎ ድማ ዝያዳ ድማ ንጸሊ እግዚኣብሔር ከርህወልና ኩልና ንምስጋና ኩልና ንኣምልኾ ንእከበሉ ግዜ እግዚኣብሔር ክሕፅረልና ንጸሊ ኣብታ ናይ ሓውና ዶክተር ጴጥሮስ ክውስኸላ መሓቂ እንተ ደኣ ርኢናዮ ቤተ ክርስቲያን ካብ ዝጅመር ዝኸበደ ስራሕ ታጋጢምዎም ዘሎ ናይዚ ዘመን እዚ ቦርድ ዘለዉ እዮም ደይቀልዓለ ካብ ክንደይ ከቢድ ምዃኑ ኣብቲ ንሶም ዘለዉ ሓላፍነት ክንሪኦ ከለና ናይ ብሓቂ ብቐሊል ዝርአ ኣይኮነን 257 ሰብ ቁርባን ተመዝጊቡሎ ሓደ ሓውና የሴፍ ድማ ናይ ኩሉ መዝገብ ኣለዎ በብመዓልቱ ድማ ናብ 10 15 20 ሰብ ክድውል ከሎ
ኣብ ሰሙን ቀሊል ነገር ኣይኮነን ግን ሰቢ ንሱ ድማ ኣብ ዓበይትኹን ካብ ንኣሽትኹን እሱ ድማ ይቁጣዕ ኣሎ ጃኻትኩም ኣዘራርባና እርም ኣቢልና ክብለና ከሎ ድማ ንስማዓዮ ከምታ ዝበላ ሓውና ተላኢኹ እዩ ከይ ነገርና ንመጽእ ሰባት ኣለና ኣብዚ ቤተ ክርስቲያን ኣውፁናን የሚልካ ዲ ሓቂ ይወፅን ግን ጉቡእ ዲ ግን ዘይጣዕሙ ቁርባን ክሳዕ ሕጂ ኣለዉ 7-8 ወርሒ ካልኣይ ሳልሳይ ዘይደገምና ኢልኩም ሓውና የሴፍ ክትታረሩ ግን ናይ ብሓቂ ጽቡቕ ኣይኮነን ከነመስግኖ እኳ ዳ ይግባአና ነዚ ወርዲ ዝያዳ ከነመስግኖም ኣጀኹም ንሕና ከንታይ ንገብረሎ ክንተሓባብረኩም እኳ ዳ ክንብሎም ይግባአና እዚ መዓልቲ እዚ እዩ ናትኩም እዚ መዓልቲ እዚ ትሑዙ ክብልኩም ከለዉ ብለኩም ከሎ ሓውና የሴፍ በጃኻትኩም ስምዕዎ ሕራ ይበልዎ ዋላ ብቋይቁ ወይ ድማ ኣይትምፁ ኢልኩም መፂና ቁርባን ተወሰድና እውን ፅቡቕ ኣይኮነና ነጊርና ንምፃእ መዓልትና ኣለና ምናልባት ነታ መዓልትና ኣጋጣሚ ኮይኑ ዘይጥዕመና ተኮይኑ እውን ኣቐድም ኣቢልና ደው ኢልና ነጊርና እውን ወይ ነታት ነቲ ሓንቲ ሰንበት ቀይረን እሞ ኣጋጣሚ ከምዚ ኣረኺበ እውን ክንብል ንኽእል ኢና እግዚኣብሔር ከርህወልና ንጸልይ ግን ንተሓባበር ድማ እጃኻትኩም ነዞም በርዲ ስማዓዮም 257 ሰባት ምእመናን እየ ዝብለኩም ዘለኹ ዝቆርቡ ጥራሕ ክንደኦም ድማ መፂኦም ክሳለሙ ማይ ደግሚ ክንፀገሎም መስቀል ክስዕሙ ዕጣን ክጨንዉ ዝደልዩ ድማ ኣለዉ ንዓታቶም መጨረስና እንታይ ገርናዮም ኢና ዘለና ረሲዕናዮም ኢና ዘለና እቶም ኣብ ቁርባን ደይበፅሑ ዘለዉ ሲ እንታይ ኢና ኢልናዮም ኮፈሉ ኢና ኢልናዮም ዘለና ነግረና ሓባበር ስማዓዮም ንቦርዲ ተሓጋገዞም እዛ መዓልቲ እዚኣ ትሕዝቲኣ እንድሕር ተባሂላ ድማ ትሕዝቲኣ ዘይከብደና ኣነ ብዝመፅአ ነዚ ክዛረብ ከለኹ ግን መፀታይ ትገብሮ ከም ግዜኡ ስለ እትኸዶ ኢና ንዛረብ ዘለና እሞ ተሓባበር እግዚኣብሔር ድማ ይሕዝ ካልእ ንፅባሕ ሰታ ካብ ዝጅመር ምሸት ካብ ሰዓት 6 ምህለላ ከም ዘለና ካብ ሰኒ ክሳብ ዓርቢ ሳምን ሰንበትን ድማ ንግሆ ትካታተሉ ቀዲኩም ከም ዘለኹም ፍሉጥ እዩ ሕጂ እውን ክሳብ ዓርቢ ምሸት ካብ ፅባሕ ካብ ሰዓት 6 ምህለላ ኣለና ቀዳም ንግሆ ድማ ኣውደ ዓመት እዩ ልክዕ ከም ሰንበት ቅዳስየ ኣሎና ግን ሽዑ እውን ናይ ሓደ ሰንበት ዝነበሩ እንዳሰሓበ ምእንቲ ክሕፅሮ ኢሉ ነታ ሽዓ ነታ ማርያ መዓልቲ ኣውደ ዓመት ንቐዳም ውን ትሕዝቲ እያ ሓውና የሴፍ ዝመዝገቦም ሽዑ ንዝቆርቡ ትሑዛት ኣለዉ ኣብ ገዛ ኮይንና ግን ንከታተል ተቐድስ ተኻፈልቲ ናይቲ በረኸት ድማ ጾም ብሰላም ኣፈፂሙ እግዚኣብሔር ኣብቲ ኣውደ ዓመት የብፅሓና ከምቲ በዚ ጾም እዚ ንሃዋርያት ሕቶኦም ዝመለሰልና ዓበየ ሕቶና ዘሎ ንሕና ድማ ነዚ ዘሎ ክቕንጥጠልና እሞ እግዚኣብሔር ድማ ሕቶና ዝምልስ ጾም ይግበረልና መፈፀምትኡ ድማ የሪአና ኣጀኹም ንተሓጋገዝ ከምቲ ሓውና ዝበሎ ሰብኣይን ሰበይትን ውሉድን ወላድን ኩሉ ምግጫው ኩሉ ግን ዓቕሊ ንግበር ኣብ ሰማይ ንጠምት ምክንያቱ ዘፃናንዓካ የለን ኣቦታትና እንታይ ዝበሃል ምስሊ ኣለዎም ምክንያቱ ኣብ ገዛ ከፈተ ኮይኑ ሓሚምካ ትኸድካዮም ስመይቶም ዝፀንሑኻ ዝበሃል ምስሊ ኣሎ ሽግርታ ሕሰኪምካ ትኸድካዮም ሲ ካባኻን ላዕሊ ሽግር ፀንሖም ዘፃናንዓ ኣሎ ዲብ ዝእዋን ዝሎሚ ምክንያቱ ገዛ ከፈተ እያ ይዕቕበኒ ትበሃል የብላን ያ ጎረቤትካ ይተኣትወላ ጎረቤትካ ናባኻ ይኣቱ ተሓውኻ ይትኸደላ ሓውኻ ድማ ናባኻ ኣይመፀካ ምናልባት ትቐደም ክንባፃፃሕ ክንራኸብ ከለና ቀሊል ገርና ንወስደ ነርና ክንናፍቆ ኣለና ትናፍቆ ይሃበና እሞ ምስ ሃበና ድማ ክሳብ ክንደይ ክብሪ ምዃኑ ብክብሪ ክንሕዞ ድማ እግዚኣብሔር ንኩልና ይሕግዘና ርሑስ ኣውደ ዓመት ትግበረልና ሽዑ ቀዳም ቅዳሴ ምስ ወዳእና ድማ እዞም ደቅና ገዘበን ሃይስኩል ይኹን ካለጅ ዝተመረቑ ኣጣሚ ዕድል ኮይኑ ምስ ዝኾነታት ኣብ ዝምፂና ብመዝሙር ብጸሎት ጽቡቕ ጌርና ከነመርቆም ይነሩ ከምቲ ናይ ዝሓለፈ ሕሳብ ግን ግዜ ዘምፅኦ ስለ ዝኾነ ብዙም ገርና ግና እስታቶም ኣብ ገገዝኦም ኮይኖም ኣብዚ ኮይንና ድማ ብጸሎት ከነተባብዖም
بصلوت كنذكرهم إنا أمو تقداس يود مسبلت أبتا كمبيوتر تخون ويدما خابتا تليفون أي نرحقنا تقبر صلوت ندقنا يخون اللهم ترف دما زي أبيهر مسؤوم يخون لنا دما بصلوت كنحجزهم ممرقتا بزوم غيرنا نزمت زلوك أدام قداس يمس ودعنا كنقبر اللهم إنا أبو زبط صحة نفاس دما يهابنا أونا دكتور حبريت الله مسني بتحريقه سبات التدقنا حدا ولد مريم شمو حنت ما صليهم شما زحممو الله بصلة ذكرنا إلى ما الله سمعتوا ما أخو أبوشي أدخل له بصلة ما كذكريو نقول له محممات أبيهر يفوصلنا كمان يغير لنا لجي أبيهر مسجانا يبصحيو سلام سمع لهم يسمع لهم على كما يكنيهم أقول እግዚአብሔር ዝተመስገነ ይሁን ቀዳምነት ኣብዛ ቦኦሽ ዝበልዋ ናይ ቆልዑ ክዛረቡ ሞ ደድሕሩ ካልእ ሓበሬታታት ኣለኒ ኣብቲ ናይ ቆልዑ ካብ ማሕበር ካብ ሳንዴይ ስኩል ወይ ከዓ ናይ ሰንበት ቤት ትምህርቲ ዝመፀ መልእኽቲ ካብ ሰዓት 1 ጀሚርና ኣብ ዙም ኩላትና ንከታተሎ እቶም ቆልዑ ሽዑ ሴሌብሬት ክንገብር ኢና ምስኦም እሞ ኩልኹም ተዓዲምኩም ኣለኹም ኣብዚ ገዛ ዘለኹም ኣብ ፌስቡክ ዘለኹም ኣብ ዩቲዩብ ኮይንኩም ትከታተሉና ዘለኹም ኩልኹም ክትከታተሉ ተዓዲምኩም ኣለኹም ልክዕ ሰዓት 1 ክጅምር እቲ ሴሌብሬሽን ድሕሪ ጸሎት ናይ ኣቦታትና ማለት እዩ እወ ኣብዛ ኣብ ኦንላይን ክትሪኡና ማለት እዩ እቶም ኣብዚ መፅእ ኣብዚኣ ክንከውን ኢና እቶም ኣብ ገዛ ዘለኹም ከዓ ካብ ገዛ ኾንኩም ማለት እዩ ካልእ እንታይ ዝመፅእ ብዙሕ ግዜ ስክፍታታት ናይ ኣቦታት ኣዴታት ኣሕዋት ብኩሉ ይመፀና እዩ ስክፍታ እዚ ማይክሮፎንስ ዝቀያይርዎ ዘለኹም ሲ የሰክፈና ኣሎ ንዓና እውን የሰክፈና እዩ ግን እንታይ ንገብር ተን ዘለዋ ኢና ክነስርሐን ፀኒሕና ሕጂ ግን ወሲኽና ኣዚዝና ኣለና ንኩሉ ሰብ ነናቱ ንቦወልዲ ሓንቲ ናቱ ናይ ኣቦቆሽ ተስፎም ሓንቲ ናቶም ናይ ኣቦቆሽ ወልደ ትንሳኤ ናይ ኣቦና ናይ ሓውና ዲያቆን ናይ ኩሎም ነናቶም ክህልዎም እዩ ድሕሪ ሕጂ እቲ ስክፍታታት ከነወግዶ ማለት እዩ ሞ እቲ ስክፍታኹም ናይ ኩላትና ስክፍታ እዩ ናይ ዶክተር ጴጥሮስ ሞ መዓልታዊ ቴክስቱ ንሱ እዩ ዝፀሓፈለይ ሕጂ ኸ እንታይ ጌርኩም ሕጂ ኸ ከምዚ ጌርኩም እዩ ዝብለና እሞ እቶም ኣሕዋትና ኣምላክ ከምዚ ቦቆሽ ዝበልዎ እዮም ዝከታተለካ ሓውኻ ዝከታተለካ ሓፍትኻ ክህልወካ ከሎ እግዚአብሔር ዝተመስገነ ይኹን እሞ ንሕና እውን ዘክፈናዮ ንጥንቀቐሉ ከዓ ኣለና ንቐረባ ኣለና ክብለኩም ማለት ካልእ ሓውና ሰሎሞን ኣብዚ ኣሎ ኣይፋለጥካየን መስለኒ ዘ መፅሓፍ ዝሓተኒ ሰብ የለለን ቀነ ረሲዕኻየን ይብለኒ ኣሎ እሞ እዘን መፅሓፍቲ ቀዳመይትን ካልአይትን ክፋል ፍኖተ ሂወት እምነት ተዋህዶ ኦርቶዶክስየን ዝብላ ኣቦታትና ን5 ዓመታት ተፃሕፋየን ሕጂ እኳ ቦቆሽ ተስፍኦም ተዛሪቦምላ ነይሮም ሕጂ ደጊሞም ክዛረቡለን ክዕድሞም እየ ግን እቶም ዘይዓደግኩመን ወይ ዘይበፅሓኩም እንተልዮም ሓውና ሰለሞን ብምድዋል ወይ ናባና ብምድዋል እዚ ሕጂ ሰሙን ስጋብ ዓርቢ ምሸት ኣለና ማለት እዩ ቀዳሙን ኣለና ሰንበቱን ኣለና ካል መዓልቲ ከዓ ካብ ዓርቢ ረቡዕን ሰንበትን ኣለና ማለት እዩ እሞ ረኽቡና ትኽእልኩም ሽዑ መፂኹም ኣብ ዝሓለፈ ሰሙን ጀሚሩ ዝተኣከበ ብኦንላይንን ብኣካልን ዝመፀ ፍያታት ክሕብር እየ ሓንቲ ኣደና ናይ ኣባልነት 100 ቅርሺ ናይ ሞባ 100 ቅርሺ ዕሽር 40 ቅርሺ 240 ቅርሺ ሕጂ ፖስታ ዝመጠስትና ሓደ ኣሕዋና ቤተሰብ ከዓ ናይ ዕሽርን ናይ ፍትሓትን እያ መስለኒ ኣይተፃሕፈላን ዘሎ ናይ ፍትሓትን ናይ ዕሽርን 220 ብቼካ 200 320 ከዓ ፖስታ ሕጂ ካብ ሓውና ዲያቆን ተዋሃበኒ ማለት እዩ ካልእ ኣብ ዝሓለፈ ሰሙን ብማሕበር ተስፋ ወርሓዊ ክፍሊት ኢለን ሓንቲ ኣደ ናይ ማሕበር ተስፋ ኣባል 20 ሓንቲ ኣደ ናይ ወርሓዊ ዕሽርን
موبا أنيلنكا تغلالا 210 حانت السدرا ناي ورحاو كفلتيلا 300 حانت السدرا بيت ناي ورحاو كفلتيلا 600 شيك عدا أبون حانت أدن موبا نمدهاني على مليون 250 قرشي 25 سوري حانت أدن ناي ورحاو 20 موبا أنيلن تغلالا 215 قرشي حانت أدن موبايل نمدهاني على مليون 10 قرشي حانت أدن ناي ورحاوي كفليت إلن 100 قرشي حانت أدن ناي محبر تسفى ورحاوي كفليت إلن ناي معمم 220 قرشي عدا حونا تحالف قدام ناي بترسلنا خسرح إلو زمزة ناي ورحاوي كفليت 300 قرشي حانت أدن موبا نمدهاني على مليون 5 قرشي حانت أدن حجي نأسلانتا جيشن زلوا ناي ورحاوي كفليت إلن 300 قرشي أنت حفتنا زنا لما أنت حفتنا نايور حاو كفليتي لا مال بأونلاين شمن تميترشي أنت سدرا بيت نايور حاو كفليتي لا بتشيك لومي خلتميتي أنت سدرا بمجد بوستاز مثلا نايور حاو كفليتي لهم 250 قرشي عدا ريستورانت مقصلتا نايتي تما بازع موز نبرو مالت شحن 500 بيت ክርስቲያን መስርሒ ኢሎም ዓሚ 12,000 እዮም ናዝ ነበሩ ቤተ ሰላም እዮም ደጊም እቲ ሕጂ ቸካቶም መፅእ ጀሚሩ ማለት 1500 መፅና ኣሎ ሓንቲ ኣደ ካብዞም ናይ ሎሚ ዘጠመቑ ዝተቐበሉ ሶሪ ሞባይለን ቅርሺ ሓደ ኣቦ ሎሚ ዝተቐበሉ ሞባይሎም 50 ቅርሺ ሓንቲ ኣደ ናይ ወርሓዊ ክፍሊት ኢለን 450 ቅርሺ ሓንቲ ኣደ نوح حاو فيليتيلن 330 قرشي عدا حاونا موبايلو اونلاين متنا 300 قرشي زحلف سمون كازر ساعه حانتي كلتا تشيك بحنساب مصينن حانتي ناي دن ناي غوالن بحنساب مصين كلتا 450 قرشي اونلاين كا حانتي حدا حاونا ناي مورجيج وي ناي عمتاوي ناي كلتشن اسران إلو 100 قرشي عدا حاونا ناي عبالنا تيلو 380 قرشي ناي مورجيج عجزيلو 300 قرشي زي حاونا عند حفتنا والمداني علم 300 قرشي نبا عند حفتنا موبايلا 100 قرشي عدا حاونا نفان ناي بترستانيلو 33 قرشي عند حفتنا عند تبعين ببياس 800 قرشي بأونلاين مزيات الناس نبرت عدا حاونا نبتاسيان عجز إلو 996 قرشي عند حفتنا موبايلا 100 قرشي عدا حفتنا ناي مدهاني علم فانيلا 25 قرشي عند حفتنا ناي أبال النتيلا 3 قرشي بتغلالا أبزي تحت حجون اثناي ورحاونا عامت مورجيج لها قرشي بتغلالا أبزي أونلاين ببانكنان بزيل جلز مثلا 3,400 تيو سناي سمون قبلنا حجون دقاقي ما خمس جنوم زفتو أحواتنا عدا أبونا حجي بتكس مثلا بكريديت كارد سان حموشن فايلهم أبدي حجزونا زقنيو أحواتها لو تمالون كسرهو علم حاطرنا سكيور نمقبار ولا ني كاميرات كاب في عند بتاسيان كاميرا زخون ناي ديتا لينك حدا تبقى يحاونان بتدك بتاسيانان نيات دي صرفوا انيوم كقص اليوم قريب له ودا مالتيو او يا اني لي بشيم سبها غواين كلكم كم مسغناكم فتون تم تغبو تبونا لهم مداني علم تقدركم لكم الناي سنبت
خلنا تفسحنا لنا دينار يا تغنيهم كبير أملاخنا تمسكن يخون نزل مصحف يقول تياسمر قبل قرب أوان معلت نزي إن مصنعت مرسل زخنا توم حاسكم منزل لهم تماليهم كتقدوا توم زي جزاهم أنا بزل لهم هون جزء مصنعتي بزين كن جمرينا أمنتنا بيت خرسياننا زين صفحت عرفتي أنا مو حدا رخب لكم ذلك بزين تمرتون جمرينات مرت مصحف قدوس كم تاني عربي مالتي أدنين أو عرشتك مو قرمك يا بي أملاك تقبرو أنا كم آمين እግዚአብሔር ይባርከና ويسهلهن ويتا حزب خالد حن طب نزل العالم قاش يوم العلا باللوم خالد حن استخوم ورد محر ورد خاوي دس بالنسبة زمان تقدس بيت كريستيان زي أزمتهم من زقومكم من زقلهم من تسوق زبالعهم كبر دم خاصتهم تتمزق كملكوت انت دم ودم حق سرعة كبير تاخذ زمت خاي حالهم بافون انفس قدس يوم حارنا كوزن زبال عسر تقول تعال في محاركم بزمت خاي حال እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዝተቀበልና ኩሉ ያን ሕርቀት ኃጢአት ቁነና ቅዱስ ቃንኩም ረበን በዓና ሕርቀት ኃጢአት ቁነና ኩሉ ኃይል ሰላም መንፈስ ንረቅ ስልጣን ሃበና ሕረት መደት ብረት ቅዱስ ጋር ዓኹልና ንጽበለና ካብ ኩሉ ክፉ ምግባር አልሐቀና ናብ ኩሉ ምግባር ሰናይ ካ ፀንብረና ቅዱስ ጉን ክብር ደምን ዝሃበና ብሩኽ እዩ ተገነሳይነ ወህይወተ ረከብነ በኃይለ መስቀሉ ለኢየሱስ ክርስቶስ እቲአከ እግዚኦ ናኩት ንስያነ ጸጋ ዘመንፈስ ቅዱስ ትው በሰላም እምጣና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ታውናንና ቤትና ድማ ብሰላም ግበረልና ሰላም ከምዝሕ ቃልካን ጥበብካን ዓድለና እግዚአብሔር አምላኽና ኣብዚ ቅዱስ ቦታኻ መፂና ስምካ ፀዊዕና ምስጋናኻ ኣቕሪብና እሞ ሕጂ እውን እግዚአብሔር አምላኽና ሕትና ተመሊሱ ካኻ በረኸትካን መሊእና ክንምለስ እምበር ጥራይና ከይንኸይድ ኣይትሕደገና እግዚአብሔር አምላኽና እምነት ወስኸልና እዚ ኩሉ ንዓና ካበይ ኮይኑልና ከነስተውዕሎ ድማ እምሮና ክፈተልና እግዚአብሔር አምላኽና ከምቲ ንኤልሳቤጥ ጸጋ መንፈስ ቅዱስ መሊእኻ እግዚአብሔር አምላኽና እቲ ዘይርአ ክትርኢ ዝገበርካያ ሕጂ እውን እምሮና ክፈት ኣባና ሕደር እሞ እግዚአብሔር አምላኽና እቲ ዘይርአ ዝሃብካና ጸጋ ክንሪኦ ከነስተውዕሎ ከመንፈስ ቅዱስካ ስደደልና እግዚአብሔር አምላኽና ሰላም እዚ ካበይ ኮይኑልና ካባኻ እሞ እዚ ከነስተውዕል እምሮና ክፈተልና እቶም ኩሎም ብዙሕን ውሕድን ሕቡእን ግህድን ቤትካ መብኦም ዝለኣኹን ዘምፅኡን ባሮትካ ድማ ኣብቲ ዘይሓልፍ መዝገብካ ሓስቢ ዘይተጥፍእ ንስኻ ኢኻ ከሎም
أبزي بركات في كند حدا 30 بركات كختف السلم أبزي حل مزقب كادما بسماء منقصها تور سبب ما نلمنا كلنا وእግዚአብሔር አምላኽና እቶም ኩሎም ዝሓመሙ ወሰመረትካ ከተውርደሎም ኣብዚ ኣብ ጸሎትና ንዝክሮም ወልደ ማርያም ሰሊሆም ካልየብ ካልኦት ኩሎም እንፈልጦምን ዘይንፈልጦም ኣስማቶም ጠዋዕናዮም ዘይጠዋዕናዮም ንስኻ ግን መሓሪ ምሕረትካ ኢድካ ዘርግሕነቶም ኩሎም ናባኻ ዘንቃዕርሩ ረድኤት ካብዝሰሎም ንዝሓዘኑ መጠናን መንፈስ ስደት ነቶም ዝዓረፉ ነብሳት ኣቦታትና ተክለ ሃይማኖት ገብረ ሚካኤል ገብረ መስቀል ገብረ ሃዋርያት ወለተ ማርያም ወለተ ኪዳን ወለተ ክርስቶስ ቶም ገነት መንግስተ ሰማይ ዓርፈልና ነቶም ተኣሲሮም ዘለዉ መቃውሒ ዘለቶም ቤተ ካሕራ ንህዝብና ሰላም ቤትካ ናውርድ ንቤተ ክርስቲያን ዓለም ምልእታ ፈውሰ መረትካ ክዓወላ ንኩሎም ባሮትካ ንዘገልግሉ ዘለው ድማ ጉልበቶም ኣጽንዕ እዚ ኣብ ህያብ ምዃኑ ከስተውዕሉ እሞ ኣብ ኣገልግሎትካ ክንጸንዕ ኩልና ድማ እግዚኣብሔር ኣምላኽና ኣይትግደፈና ለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ሰማያት ትነብር ኣቦና ስምካይ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነ ስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢና ንኸሓድገልና ነኽብር ወዲ ኢየሱስ ክርስቶስ ምንታና ምሕረት ለመነልና ኣሜን።